መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚ ሽትራይክ እየ ክዛረበኩም ደልየ። ቅድሚ ሕጂ ኣምፅአ ነይረ። ሽትራይክ ማለት እዚ ኣድማ ማለት እዩ ብትግርኛ። ብጀርመን ሽትራይክ ይበሃል። ሰሚዕኹሞ ትኾኑ። ኣብ ገሊኡ ዓዲ ድሮ ጀሚሮሞ እዮም። ካብ ሶኒ ኣትሒዙ ጀሚሩ ኣሎ። ኣብ በዓል ሽሌስቪግ ሆልሽታይን፣ ኣብ ሳርላንድ፣ ኣብዚአን ንኣሽቱ ዓድታት፣ ኖይንኪርሽን። እዚ ግን ክብለኩም ከለኹ ከምቲ ናይ ብኣሞሄ ሽትራይክ ኣይኮነን። ቅድሚ ሕጂ ቪድዮ ሰሪሐ ኣለኹ፣ ዝያዳ ገሊፀዮ እንታይ ማለት እዩ ሽትራይክ፣ ስለምንታይ እዮም ከምኡ ዝገብሩ፣ ድማ መን መን እዩ ዝገብሮ፣ ዝያዳ ሞ ኢንፎርሜሽን ብዛዕባ እቲ ሲስተም መታን ክትርዳኣኩም ከዓ ክትፈልጥዎ። እዚ ናይ ጀርመን እዩ። እቲኦም ናብ ጀርመን እዚኣ ቀዳመ ሰንበት ትገሹ ኣገዳሲት እያ እዚኣ ቪድዮ፣ ወይ ድማኒ ደቂ ጀርመን ትቕመጡ ማለት እዩ። እዚ ብሓፂሩ፣ ንኻልኦት እኳ ኣብ ክንደየናይ ማለት እዩ። በርከ ሶኒ ጀሚሮም ክሳብ ቀዳሚ ኩሉ ሙሉ። እዚ ዘባእሶም ዘሎ ከዓ እንታይ እዩ? እቲ ገንዘብ ማለት እዩ። ኢንፍሌሽን፣ እቲ ገንዘብ ስኒ ከም ቀደምኡ ዋጋ የብሉን። ስለዚ ዝያዳ ገንዘብ ኢና ንደሊ። 38.5 ሰዓት ኣብ ሰሙን እዮም ዝሰርሑ። ሕጂ ብውሕዱ 500 ነብሲ ወከፍ ሰራሕተኛ ክወሃብ ኣለዎ። ከምኡ ከዓኒ ብዙሕ እቲ እንታይ ዝበሃል ዕረፍቲ ግዜ ዘለዎ እሱ ከማን ክኽፈል ኣለዎ ብዝያዳ። ካልእ ከዓኒ እንድሕር ሓሚምካ፣ ብሕልፊ ናይ መንግስቲ ትሰርሕ እንድሕር ኮንካ ኩሉ ግዜ ከምቲ ኖርማል ኣይኮነን። ትቁፅር ወይ ኣብ ገሊኡ ስራሕ ብሓፂሩ ኣብ ባንክ ዓለም ገለ ከማን ከምኡ ኣሎ። ኣብ ገሊኡ ኮንትራታት ስኒ ዝያዳ መሰል እዩ ዘለካ። እዚ ከዓ እንታይ እዩ? ንኣብነት እንድሕር ሓሚምካ በቲ ሕጋዊ መገዲ፣ በቃ ድሕሪ ሽዱሽተ ሰሙን እቲኦም ኢንሹራንስ ጥራይ እዮም ዝኸፍሉኻ። ኣብ ገሊኡ ስራሕ ግን ከም በዓል እዚኦም ወይ ኣብ ገሊኡ ብሉፅ ስራሕ ከማን፣ ከከም ኮንትራት ናትካ እንዲ ወሳኒ። እንድሕር ሓሚምካ፣ ኣብዚ እዋን እዚ ክሳብ 39 ሰሙን፣ 100 ካብ 100 ካብ ደሞዞም እዮም ዝወሃቡ። ቀሊል ግዜ ኣይኮነን። ልዕሊ ትሽዓተ ወርሒ እዩ፣ ዳርጋ 10 ወርሒ ክትብሎ ትኽእል ኢኻ። ሙሉእ ደሞዞም ይወሃቡ። እንድሕር ዝኾነ ሕማም ከቢድ ሒዝዎም ኣኦካዶ ገለዶ ኣይብሉን እዮም። ድሕሪ 10 ወርሒ እዮም ሽዑ ኣኦካ ገለ ትኸፍሎም። እዚ ከዓ ናይ ኮንትራት ጉዳይ እዩ። ኩሉ ግዜ ብዙሕ እንዲኹም ትሓቱ ንኸማን ናይ ስራሕ ብዙሕ ጉዳያት ብሕጋዊ ኣለካ ምሽ መሰል፣ ግን እቲ ኮንትራት ናትካ እዩ ከዓ ወሳኒ። ክሳብ ክንደይ ብሉፅ ኮንትራት ዘለካ። እዚ ከዓኒ ኩሉ ግዜ ኣብ ምንታይ ኢኻ ትረኽቦ ከምዚ ፅቡቅ ኮንትራት ከዓኒ ኣብ ቀዳማይ ነገር ትሕቲ መንግስቲ፣ ናይ መንግስቲ ሰራሕተኛ እንድሕር ኮንካ ከምዚ ፍሉይ ኣለካ፣ ኣብ በዓል ባንክ ዓለም ኣለካ፣ ፋርማ ኢንዳስትሪ፣ እቲአን በቃ እቲአን ገንዘብ ዘለዋ፣ ኣይቲ ኢንዳስትሪ፣ ብዙሓት ኢንዳስትሪ እቲአን ሃብቲ ዘለወን ብሓፂሩ ብሉፅ ኮንትራት ኣለካ ማለት እዩ። ወይ ሰብ ዝደልዩ፣ ብብዝሒ ሰብ ዝደልዩ፣ ብሉፅ ኮንትራት ኣለካ። ግን ከምኡ ክብል ከለኹ ከዓነ ኣብ ኪንደርጋርተን ዝሰርሓ ንኣብነት ሓቂ ሓይሽ ከምዚ ብሉፅ ኮንትራት የብሎምን። ስለምንታይ እዚ ከዓኒ እሱ ናይ መንግስቲ እዩ፣ ብዙሕ ኪንደርጋርተን ሕጂ ናይ መንግስቲ እዩ፣ ፕራይቬት ከማን ኣሎ። ግን ብሓፂሩ ክስታይ ብርቱዓት ማሕበር ስለ ዘይብሎም፣ እዚኦም ብርቱዕ ማሕበር ኣለዎም፣ በዓል ቬርዲ ይበሃሉ እዚኦም። ስለዚ ስኒ እቲ ማሕበር ናትካ፣ ማሕበር እንድሕር ኮንካ ክትቃለስ ንናትካ መሰል ይበዝሕ፣ ይኸብድ ካብ በበይንኻ ክትቃለስ። ስለዚ ሕጂ ንሳቶም ግን እቲኦም መንግስቲ ንባዕሎም ሕጂ ብዝሕ ይኸብድ ካብ በበይንኻ ክትቃለስ። ስለዚ ሕጂ ንሳቶም ግን እቲኦም መንግስቲ ንባዕሎም ሕጂ 13 ሰሙን ማለት ከዓ እንታይ እዩ? ዳርጋ ኣርባዕተ ወርሒ ከማን ኣይበፅሕን እዩ ማለት እዩ። ኣዞ ልዕሊ ሰለስተ ወርሒ ቁሩብ ማለት እዩ። ኣሎራ፣ እዚ ከዓ ኣይቅበልዎን እዮም። በርከቲ ሓላፍነት ዝያዳ እዩ ከማን ዘሎ ኣብዚ እዋን እዚ። ሓላፍነት ኣለና፣ ነቲ ሰብ ናብ ቦታ፣ ካብ ቦታ ክነብፅሖ ቀሊል ስራሕ ኸ ኣይኮነን። I don't know፣ ንስኻትኩም ተመክሮ ዘለኩም ኣለዉ ሓበሻና ከማን ኣብ öffentliche Dienst እንድዩ ዝበሃል፣ ÖPNV ከዓ ይበሃል። እቲ ኣብሪቪዬሽን ብሓፂር ÖPNV ወይ ድማ öffentliche Dienst። እዚ ከዓ ማለት ናይ ትራንስፖርት፣ ፓብሊክ ትራንስፖርት ብእንግሊሽ፣ ፓብሊክ ትራንስፖርት ብእንግሊሽ ይበሃል ማለት እዩ። ብትግርኛ ማለት ናይ ትራንስፖርት፣ ፓብሊክ ትራንስፖርት ብእንግሊሽ፣ ፓብሊክ ትራንስፖርት ብእንግሊሽ ይበሃል ማለት እዩ። ብትግርኛ ሰብ ከማን ስኒ፣ ይሪኦም እንዴ ብጣዕሚ ስትረስ ኣለካ። ብሕልፊ ያ ሰባት ኣብኡ እንድሕር ተባኢሶም ድዩ ሓላፍነት ኣለካ። ብሓፂሩ ቀሊል ኣይኮነን። ሕጂ እንታይ እዮም ንሳቶም ዝብሉ? ንሕና ዓብ ሓላፍነት ኣለና፣ ብጎደሎ ማለት ውሑድ ገንዘብ ኢና ንሰርሕ። ቀሊል ስትረስ ኣይኮነን ነሕልፎ ኣብኡ ኣብ ኣውቶቡስ ድዩ ወይ ኣብ ባቡር እዚአን ነው። ሕጂ ድማ ከዓ እቲ ገንዘብ ቀደም ንወሃቦ ዝነበርና ከም ቀደምና ኣይንዕወትን ኢና ዘለና በቲ ገንዘብ። ሕጂ ንኣብነት ክትጅምር ከለኻ ንዓኹም ከማን ከም ትፈልጡ ማለት እዩ። እቲኦም መጀመርያ ክትኣቱ ከለኻ ኣውቶቡስ ክትዝውር እንድሕር ኮንካ ወይ ድማ ንሽትራስንባን እዚአን ሽትራስንባን ኤስባን ኩላተን እዚአን ኣብ ከተማ ዝዝውራ ብሓፂሩ ማለት እዩ። እሳተን ኣብዚ ርሑቕ መገዲ ዘይከዳ እሳተን ሕጂ እንታይ እዩ ክኸፍሉኻ ከለዉ መጀመርያ ኣይንሽቲክስገሃልት ንክትፈልጥዎ ጥራይ፣ ይምህሩኻ እዮም። ከም ኣውስቢልዱንግ የድልየካ እዩ፣ ስቕ ኢልካ ኣይኮነን። ብዙሕ ነገር ኣሎ ክተማልኦ ዘለካ። ኤርስተ ሂልፈ ሰብ እንድሕር ኣብቲ ኣውቶቡስ ከማን ተጎዲኡ ወይ ተሃሪሙ ከመይ ጌርካ ክትረድኦ ኣለካ። ብዙሕ ነገር ሓላፍነት ኣለዎም ሓቂ ሓይሽ። ወይ ሰብ እንድሕር ክበኣሰካ ደልዩ ከመይ ጌርካ ኣጋባብ ኣለካ ህድኣት ክተምፅእ ትኽእል። ፐርከ ሓደገኛ እዩ ኣብኡ በኣስ እንድሕር ተጀሚሩ ኣብ ኣውቶቡስ፣ ተረዲኹምኒ? ብዙሕ ነገር ኣሎ። እስኻ ከም ትምህርቲ ኣብኡ ክተማልኦ ዘለካ። ከም ሰብ ከማን ስኒ ንኣብነት ኣልኮሆል ክትሰቲ የብልካ። ናይ ኣልኮሆል ፀገም እንድሕር ኣለካ ኣብ ከምኡ ክትሰርሕ ኣይትኽእልን ኢኻ። ወይ ካልእ ከምኡታት ዝኾነ ያ ድሮጋ ገለመለ እንድሕር ፀገም ኣለካ ወልፍታት ኣብ ከምኡ ክትሰርሕ ኣይትኽእልን ኢኻ። ስለዚ እስኻ ብዙሕ ነገር ክተማልኦ ኣለካ። ቀሊል ኣይኮነን። ሓላፍነት ኣለካ ብሓፂሩ። ፐርከ ንብዙሕ ሰብ ኢኻ ናብ ሓደ ቦታ ያ ተጉዕዝ ዘለኻ። ስለዚ ብዙሕ ነገር ይፍትሹኻ እዮም። ፕሳይኮሎጂካሊ ድዩ ናይ ወልፊ እንታይ ፀገም ኣለካ ብዙሕ ነገር። ኤኒወይ፣ 40,000 እዮም ዝወሃቡ። መጀመርያ ክትጅምር ከለኻ 40,000 ንዓመት። ኩሉ ግዜ ከዓ ናይ ደሞዝ ክንዛረብ ከለና ናይ ዓመት ኢኻ። ፔር ኣኖ ይበሃል። ፔር ኣኖ ብላቲን ዝመፀ እዩ፣ ንዓመት ማለት እዩ። PA ከዓ ይፅሕፍዎ ብዙሕ ግዜ ብእንግሊዝ ድዩ ብጀርመን ድዩ ብኩሉ ፐርከ ካብ ላቲን እዩ ዝመፀ። ሕጂ 40,000 ይኸፍሉኻ ማለት እዩ። 40,000 ክኸፍሉኻ ከለዉ ግን ከዓ ከምዚ ዝብለኩም ዘለኹ እስከ ፕሊስ ይሕዋተይ እዚኣ ላይፍ ቱጌዘር ኣይደልን እየ ይሕዋተይ በጃኹም ኣነ ዲስትራክት እዩ ዝገብረኒ። ፕሊስ እዚኣ ኣክሴፕት ግበርዋ። እቲኦም ትፈልጡኒ እቲኦም ዘይትፈልጡኒ እኳ ኣይትፈልጡን ድሓን ይነግረኩም ካብዚ። 40,000 ይኸፍሉኻ ማለት እዩ ንዓመት ማለት እዩ። እዚ ግን ከዓ ኣነ ከምኡ ክብል ከለኹ እቲ ቀረፅ ገለ መለ ከዓ ኣይቆረፅዎን ኣለዉ። ሲንግል እንድሕር ኮንካ ዳርጋ 50% ኢኻ ትኸፍል ብሓፂሩ ዳርጋ ክትብሎ ትኽእል ኢኻ። ስለዚ፣ ክስታይ ንዓና ስኒ ዝያዳ እዩ ዝግበኣና እዮም ዝብሉ ዘለዉ። እቲ ገንዘብ ከም ቀደም ዋጋ ስለ ዘይብሉ ትሕቲ እዚኦም ÖPNV ኣዞ ቬርዲ እንዲዮም እዚኦም ቬርዲ ማለት ከዓኒ እቲኦም ዘካይድዎ ዘለዉ እዚ ሽትራይክ እዮም። ቬርዲ ማለት ከዓኒ ዲንስትላይስቱንግስገቨርክሻፍት ይበሃሉ ከማን። ዲንስትላይስቱንግስገቨርክሻፍት ማለት ከዓ እንታይ እዩ? በቃ ከምዚ ፓብሊክ ኣብ ከተማ ጥራይ ዝዝውሩ ማለት እዮም። እቲኦም ብኣምሆይ ዝነበሩ ከዓኒ GDL፣ ገቨርክሻፍት ያ ሎክፊራ፣ GDL ይበሃሉ። እቲኦም ናይ ባቡር፣ ናይ ርሑቕ ባቡርን ናይ ቀረባ ባቡርን ዝነበሩ ማለት እዩ። ብኣምሆይ፣ ቅድሚ ሕጂ ኣራብዓይ ግዜ ገይሮም ነይሮም ኣብዚ ዝሓለፈ ወርሒ። እሳቶም ከማን ከምኡ እዩ ዝተመሳሰለ ፀገም እዩ ዘለዎም። በቃ ብሓፂሩ ስኒ መሰልና ስኒ፣ ከም ሰራሕተኛ ዝያዳ ክተኽብርዎ ኣለኩም። ዝያዳ ገንዘብ ንደሊ። ሕጂ ግን ኣብዚ እዋን እዚ እንታይ እዩ እቲ ፀገም ኮይኑ እቲኦም ዓድታት ኮሙንን ይበሃሉ። ኮሙንን ማለት ስኒ፣ ካብ ከተማ ናብ ከተማ፣ እቲ ከተማ እንድዩ ዝኸፍሎም ባዕሉ፣ እቲ ከተማ ከዓ ካበይ ይኸፍሎም እንድሕር ኢልኩም ካብቲ ቀረፅ ናትና፣ እቲ ቀረፅ፣ ኣብቲ ከተማ ትኸፍሎ፣ ኣብቲ ከተማ እንድሕር ትሰርሕ ኮይንካ ቀረፅ ትኸፍል ኢኻ፣ ነቲ መንግስቲ ምሽቶ። ኮሙናል ካሰ ይበሃል እዚ። ቡንደስካሰ ዝበሃል ኣሎ። ቡንደስካሰ ናይ ሙሉእ ጀርመን እዩ። ሕጂ እቲ ገንዘብ ኩሉ ግዜ ኣብ ጀርመን በብናቱ ደረጃ ኣለዎ፣ ተረዲኹምኒ? ሕጂ እቲኦም ኮሙንን ግን ኣብዚ እዋን እዚ ንባዕሎም ብዙሕ ወፃኢ ስለ ዝነበሮም ብናይ ኮሮና ምኽንያት ድዩ ብናይ ካልእ ምኽንያት ድዩ ብዙሕ ምኽንያታት ኣሎ ኖ ገንዘብ ኣይኣኽለናን ኣሎ ኢሎም ከዓ፣ ብቐሊሉ ስኒ፣ ክስታይ፣ ከጉድልዎ ይደልዩ። ከማን ከዓ እቲ፣ ከምዚ ዝበልክኹም እንድሕር ሓሚሞም ኣብ ክንዲ፣ ዳርጋ 10 ወርሒ ዝኸፍልዎም ናብ ኣርባዕተ ሰሙን ወይ ሰለስተ ወርሒ፣ ሰለስተ ወርሒ ማለት እየ፣ ሶሪ፣ 13 ሰሙን ክቕንስዎ ይደልዩ ማለት እዩ። ስለዚ፣ እዚ እዩ እቲ ቀንዲ ኣጸጋሚ ኮይኑ ዘሎ። እዚ ግን ንዓኻ እንታይ ማለት እዩ? ብሓጺሩ፣ ኣብዚ እዋን እዚ እዚኣ ቀዳመ ሰንበት እንድያ፣ እቲኤን ናይ ከተማ ጥራይ እዩ ስትራይክ ዘለወን። እቲኤን ኣብ ከተማ ዝዝውራ ጥራይ እዩ። ሓደ ቅድሚ ሕጂ ካልእ ሰሪሐ ነይረ፣ ናይ ሙሉእ ጀርመን እዩ ነይሩ። እሱ ዝሓለፈ ወርሒ እዩ ነይሩ። እዚኤን ግን ኣብ ከተማ ዝዝውራ ጥራይ፣ እዚኤን ባቡር፣ እዚኤን ኤስባን፣ ኣውቶቡስ፣ ያ። እዚ ከዓኒ ክብለኩም ከለኹ ሊንክ ኣብ ታሕቲ ክሓድገልኩም እየ እሞ፣ ፐርኬ ካብ ከተማ ናብ ከተማ ይፈላለየ እንድዩ። ኣብ ሽሌስቪክ ሆልሽታይን ጀሚሮም፣ ሳርላንድ ድሮ ሶኒ ነይሩ እዩ። ብሕጂ ከማን ምናልባት ኣብኡ ክቕጽሉ እዮም። እዚ ግን ልክዕ ክብለኩም ኣይክእልን እየ፣ ፐርኬ ንሳቶም ይካትዑ እንድዮም ዘለዉ። እንድሕር እቲ ምክታዕ ጽቡቕ ከይድሎም፣ መሊሶም ኣይገብርዎን እዮም። እንድሕር ዘይከደ ግን ክቕጽልዎ ይኾኑ እዮም። ገና ኣይተፈለጠን ኣሎ። ሕጂ ዝፍለጣ ግን ሃምቦርግ ካብ ጽባሕ ለይቲ ሰዓት፣ ሎሚ ለይቲ ማለት እዩ፣ ሰዓት 3 ሃምቦርግ ዓባይ ከተማ፣ ካልኦት ዓበይቲ ከተማታት ከማን ከምኡ ማለት እዩ። ኣብ ZDF ክትርእይዎ ትኽእሉ ኢኹም፣ ዌብሳይት ወይ ዶይቸ ባን ዌብሳይት ክትርእይዎ ትኽእሉ ኢኹም። ያ ንሰምሃር ከዓ ፎሎ በልዋ፣ ፎሎ በሉኒ ትብላ ኣላ። ኤንድ ዳን ዌብሳይት ወይ ድማ እዚኣ ኣፕሊኬሽን ናይ ዶይቸ ባን ኣፕሊኬሽን፣ ወይ ድማ ብጠቕላላ ኣብ ኢንተርኔት ትረኽብዎ ኢኹም ኩሉ ብሓጺሩ። እዚ ግን እስኻ ሓደ ነገር ክትፈልጥ ዘለካ ግን ከምዚ ጸገም እንድሕር ኣሎ፣ ስትራይክ፣ ኣድማ እንድዩ ዝበሃል ብትግርኛ፣ እባ ብኣምሆይ ነጊሮምኒ። ኣድማ እንድሕር ኣሎ፣ ሓደ ክትፈልጥ ዘለካ ስራሕ እንድሕር ደንጒኻ መጺኻ ወይ ዘይከድካ ስራሕ፣ ይቕሬታ ክትብል ኣይትኽእልን ኢኻ። ፐርከ እስኻ ዝኾነ ካልእ መገዲ ክትረክብ ኣለካ፣ ወይ ክትነግሮም ኣለካ ኣቐዲምካ፣ ጭራሽ ክስታይ ከም ዘይብልካ፣ መገዲ እቲ መሰል ክትነግረኩም ማለት እዩ። ስራሕኹም ከዓ ብኸምዚ ከይትኸስሩ፣ ክላእ ዞቪዞ ኣድማ ኣሎ ክርድኦም እዩ ዝበሃል ነገር የለን። ናትካ ሓላፍነት እንታይ እዩ? ከመይ ጌርካ ናብ ስራሕ ከም ትኣቱ፣ ወይ ማኪና ክትካረይ ኣለካ፣ ወይ ታክሲ ክትወስድ ኣለካ፣ ወይ ድማ ምስቲኦም ሰራሕተኛታት ኣብኡ ዝሰርሑ ሓደ መገዲ እንድሕር ኣለኩም ተማልኡኒ ክትብል ኣለካ ኣብ ከምዚ ግዜ። ያ፣ ዝኾነ መገዲ ወይ ድማ እዚአን ያ ክትካረይ ኣለካ። ፓክ ኤንድ ራይድ ዝበሃል ኣለዋ። ከምዚ ንሓፂር መገዲ ተኻሪኻ ሽዑ ኣብ ዝኾነ ቦታ ትሓድገን። ኡንዳን ብባቡር ከዓ ትቕፅል። ፐርከ እቲአን ባቡር ክዝውራ እየን። እዚ ኣሸጋሪ ኮይኑ ዘሎ ግን ኣብ ከተማ ጥራዩ። ኩሉ ግን ኣብ ሓደ ግዜ ገበርዎን። ስለምንታይ ነቲ ሰብ ከማን ክሕርቅዎ ይደለዩን። ቅድሚ ሕጂ ክንደይ ሻብ ስለ ኣብዚአን ቀረባ ኣዋርሕ ከምዚ ኣድማ ስለ ዝነበረ እቲ ሰብ ከማን ክድግፎም እዩ ዝደልዩ ምሽ ኣለኩም። ስለዚ ክስታይ ይገበሩ፣ ኣብ ውሱን ከተማታት ጥራይ እዩ ገይሮሞ ዘለዉ። ድማ ዝያዳ እንድሕር ከፊልካ ናይ ታክሲ ድዩ ናይ ገለ ድዩ ናይ ዝኾነ ወፃኢ እንድሕር ኣለካ እሱ ትኬት ከዓ ክትሕዞ ኣለካ። ክስታይ ክትገብር ትኽእል ኢኻ። ያ፣ በቲ ሽቶያ ኣክሊያኩም ናትካ ክትመልሶ ትኽእል ኢኻ እቲ ገንዘብ። ሓዞ እቲ ትኬት። ስቕ ኢልኩም ከዓ ኣብ ከምዚ ኢታት ከዓ ክስታይ ግበሩ። ስቕ ኢልኩም ሪሲት ኣይትደርብዩ። ያ፣ ኣድማ ስለ ዝነበረ ታክሲ እንድሕር 50 ቅርሺ ከፊልካ ታክሲ ወይ ዝያዳ ወትኤቨር፣ ክስታይ ክትገብሮ ኣለካ። ወይ ድማኒ እንድሕር ኣብ ኦፊስ ትሰርሕ ኮይንካ ኣብቲ ኣብ መዓልቲ እቲ ኣብ ገዛይ ክሰርሕ ይኽእል ድየ? እንድሕር እቲ ኢንተርኔት ድዩ ኩሉ የፍቅደልካ ኮይኑ እቲ ያ፣ I don't know፣ ክትሓትት ኣለካ ምስቲኦም ስራሕኻ ስኒ ኣቐዲምካ ወይ ዶንጌ ይመጽእ ኸውን እየ ኢልካ ዲኻ ዝኾነ ስኒ ክትነግሮም ኣለካ ኣቐዲምካ። ፐርከ ንሳቶም ከማን ኦርጋናይዝ ክኾኑ ማለት እዩ እቲኦም ስራሕኻ። ፐርከ ንስኻ እንድሕር ተሪፍካ ኣለኻስ ናትካ ስራሕ ዝትክኦ ቀልጢፉ የለን። ከምኡ ከዓኒ ናይ ዝሓለፈ ግዜ ኣብቲ ኣብ ቪድዮ ኢለያ ድየ ኣይበልክዎን፣ ናይ ነዊሕ ግዜ እንዲ ነይሩ፣ ናይ ነዊሕ ቦታ እንዲ ነይሩ፣ እቲ ናይ ባቡር ዝነበረ ናይ ባቡር ትኬት እንድሕር ቆሪጽካ ድሮ፣ እዚ ናይ ከተማ ጥራይ እንድዩ፣ እቲ ናይ ብኣምሆ እየ ዝብለኩም ዘለኹ። ቅድሚ ሕጂ ምሽ ክንደይ ሻብ ኣርባዕተ ግዜ ስትራይክ ነይሩ። ትኬት እንድሕር ኣቑሪጽካ ናይዚአን ቅልጡፋት ባቡር ክቡር ትኬት ወይ ዝኾነ ትኬት እንድሕር ኣቑሪጽካ፣ ክትመልሶ ትኽእል ኢኻ እቲ ገንዘብካ፣ ክትመልሶ ትኽእል ኢኻ። ሓቀይ? እዚኣ ክብለኩም ይደሊ። ኦንዳን፣ ያ፣ ክትመልሶ ትኽእል ኢኻ እቲ ትኬትካ። ካልእ ኸዓ፣ ግን እንታይ ክገብር እየ መሲልኩም? ኣብ ከምዚ ኸማን ብዙሕ ክትብል እንዲኻ ትኽእል፣ መዓስ ኢኻ ክትመልሶ ትኽእል፣ ከመይ፣ እዚ ሓቂ ሓይሽ ኩሉ፣ ንባዕሉ ዓቢ ኣርእስቲ እንድዩ። ኣነ ኸዓ እቲ ኣርእስትታት ብዙሕ ክትብል እንዲኻ ትኽእል፣ መዓስ ኢኻ ክትመልሶ ትኽእል፣ ከመይ፣ እዚ ሓቂ ሓይሽ ኩሉ፣ ንባዕሉ ዓቢ ኣርእስቲ እንድዩ። ኣነ ኸዓ እቲ ኣርእስትታት ክሕውኩም ትርእይዎ እቲ ቪድዮ መመሊሰ ኸዓ ኣነ መመሊሱ ኣርእስቲ ብዛዕባ ዝኾነ ኣርእስቲ ዝኾነ ክተምጽእ ብዙሕ ትኽእል እንዲኻ፣ ሰዓት ምሉእ ክትዛረብ ትኽእል ኢኻ። እሱ ግን ትርጉም የብሉን፣ ዝሪኦ ሰብ እንድሕር ዘየለ። ስለዚ እንታይ ክገብር እየ ኣነ ሕጂ? እቲ ጉዳይ ክነሕፅሮ መታን ንዓኹም ኣይጎድኣኩም፣ ንዓይ ከዓ ካብ ኩሉ ኣይጎድኣንን። ሰዓታተይን ግዜናተይን ንብላሽ፣ እቲ ፌብራውኻትሴንትራለ ሓንቲ ሊንክ ሓድገልኩም እየ። እንድሕር ረሲዐያ ንገሩና ኣብቲ ኮሜንት። ፌብራውኻትሴንትራለ እሳቶም እዮም ኣብ ከምዚ ኢታት ከዓ ዘማኽሩኻ። እንድሕር ቲኬት ኣለካ ድዩ ኣብቲ ናቶም ዌብሳይት ብዙሕ ሓበሬታ ኣሎ ናይ ከምዚ ኢታት። ፌብራውኻትሴንትራለ ይበሃሉ። ኮንሱመር እንታይ ፌደሬሽን እዩ ዝበሃል መሰለኒ ብእንግሊሽ። እቲኦም ካብ ካልእ ዓዲ ዝኾንኩም ኣብ ኩሉ ዓዲ ኣሎ እዚ። ባይ ዘ ወይ እዚ ናይ ፌብራውኻትሴንትራለ ከዓ ንባ እዚ ናይ ቲኬት፣ ናይ ኣየር ቲኬት ድዩ ናይ ባቡር ድዩ ናይ መሰል ካብ ከምኡታት ከዓ ባ፣ መብዛሕትኡ ግዜ ናይ ኤውሮጳ ሕጊ እዩ። ተረዲእኹምኒ? ግን ይፈልጥ እየ ከም ኣብ በዓል ዓዲ ጥልያን ድዩ ገለ ብዙሕ ኣይግደስሉን እዮም። ግን ብሕጊ ስኒ ናትካ ሕጊ መሰልካ እንድሕር ፈሊጥካ ኣብኡ ኸማን ክትረትዖም ትኽእል ኢኻ ብሓፂሩ። በርከ፣ EU ሎ እዩ። ኣቶ ናይ EU፣ ናይ ዩሮፒን ዩኒየን ሎ እዩ። ኣቶ ሕጊ እዩ። ተረዲእኹምኒ? ናይ ጀርመን ጥራይ ኣይኮነን። ኣብ ጀርመን ግን ዝያዳ የኽብርዎ እዮም። ግን ባዕልኻ ከዓ ዝያዳ ክትፈልጦ ኣለካ። እስኻ እንድሕር ናትካ መሰል ዘይትፈልጥ ኮንካ ኣብኡ፣ እንታይ ድዩ መሲልኩም ከዓ ኣሕዋተይ፣ ኣብ ዝኾነ እስኻ ልክዕ ባዕልኻ ርግፀኛ ክትፈልጦ ኣለካ መሰልካ። እንድሕር ዘይትፈልጥ ኮንካ ኣስተብሂሎምልካ ከዓ ዝኾነ ኢሎም እዮም ዘፋንውኻ። ተረዲእኹምኒ? ሶ እዚኦም what is the topic ትብሉ ቀጻሊ በጃኹም ቃጭል ወልዕዋ። ምስ ድሕሪኹም፣ ያ፣ ወይ ንገርዎም ኣብ ታሕቲ ዘለኹም። ኦኬ፣ und dann፣ ኣነ ከዓ ኣብ መወዳእታ ክሓተኩም ዝደሊ እንታይ እዩ ኣገዳሲ ኣርእስቲ ንዓይ፣ ቅድሚ ሕጂ ኸማን ብዛዕባኡ ኣምፅአ ነይረ እንዴ። ያ፣ እንታይ እዩ? ቀዳማይ ነገር፣ ክስታይ፣ እስከ ኣየኖት ጌቨርክሻፍትን ትፈልጡ? እዚኦም ደቂ ጀርመን እንድዩ። ፍሉጣት ጌቨርክሻፍትን ኣየኖት እየን? እስኻትኩም ትፈልጥዎን? ወይ ድማኒ ኣበይ ኣየኖት ጌቨርክሻፍትን ኣባል ኢኹም እስኻትኩም ንባዕልኹም? እዚኣ ኣገዳሲት ሕቶ እያ ንዓይ። ኣየኖት ጌቨርክሻፍት ማለት እባ ክነግረኩም፣ እቲኦም ማሕበር ማለት እዮም። ማሕበር፣ ብእንግሊዝ ሌበር ዩኒየን ይበሃሉ። ሌበር ዩኒየን ክብለኩም ከለኹ ግን ኣብ ጀርመን ገና ብርቱዓት እዮም ዘለዉ። ኣብ በዓል ዓዲ እንግሊዝ ከማን ቀደም ብርቱዓት ነይሮም። ኣብ ካልእ ሃገራት፣ ኣብ ፈረንሳ ከማን ደሓን እዮም ከምቲ ዝርድኣኒ። ኣብ ዓዲ እንግሊዝ ግን ዳርጋ መሰል ብዙሕ ብርቱዓት ኣይኮኑን። እቲ ሕጊ ብጣዕሚ ክስታይ ገይሮም። እዚ ማርጋሬት ታቸር ትበሃል ነይራ ቀደም፣ ነቲ ዓዲ ተካይዶ ዝነበረት፣ ያ፣ ብርትዕቲ ሰበይቲ፣ ከም ፕሬዚደንት ማለት እያ። እሳ ሕጂ ብዙሕ እቲ ሕግታት ከምዚ ዳርጋ መሰል ከም ዘይብሎም ገይራ። ኣብ ጀርመን ግን ብጣዕሚ ብርቱዓት እዮም። እሳቶም ከዓ መኣስ እዮም ተፈጢሮም እዚኦም ጌቨርክሻፍት ንክትፈልጡ ጥራይ ምፍላጥ ኩሉ ግዜ ጽቡቕ እንድዩ ክርድኣካ እቲ ሲስተም። ድሕሪ ኣብ ግዜ ኢንዳስትሪያላይዜሽን እቲ ምሽ ቀደም ሕርሻ ጥራይ ነይሩ። ካብ ሕርሻ ናብ ኢንዳስትሪያላይዜሽን ክኸይድ ከሎ ፋብሪካታት ክኽፈት ከሎ ገለ ምሽ ኣለኩም፣ ሜታል ኢንዳስትሪ ወይ እዚ ናይ ባቡር መገዲ ክስራሕ ከሎ፣ ሽዑታት እዮም ተፈጢሮም። መብዛሕቶም ዩኒየን ናይ ቀደም ትራዲሽን ዘለዎም እዩ። ናይ ቀደም ባህሊ ኣለዎም በቃ ማለት እዩ። ኣብ ብዙሓት ዓዲ ስኒ ብርቱዓት እዮም። ገና ኣብ ኤውሮጳ፣ ኣብ ጀርመን ገና ብርቱዓት ኣለዉ። ግን ኣብኡ ኸማን፣ ሶሪ፣ ፀሓይ በርቲዓ ኣላ። ብኸምኡ እየ ክስታይ ዝገብሮ ዘለኹ፣ እዚ ትርእዩኒ ኣለኹም። ክስታይ ብኸምኡ ኸማን ብርቱዓት ክብለኩም ከለኹ ግን ኣብ መንጎ እቲኦም ጌቨርክሻፍት ንባዕሉ ብዙሕ ፍልልይ ኣሎ። ተረዲእኹምኒ? ቬርዲ ኣለዉ እዚኦም፣ እዚ ዲንስትላይስቱንግ ክስታይ ጌቨርክሻፍት፣ ዳን GDL ከምዚ ዝበልኩኹም ናይ ባቡር እሳተን ጌቨርክሻፍት እያ፣ ሎክፊራ ይበሃሉ። እቲኦም ባቡር ዝዝውሩ ናቶም ማሕበር ማለት እዮም። እዚኦም ቬርዲ ሕጂ 90,000 ኣባል ኣለዎም። 90,000 ከዓ ቀሊል ሰብ ኣይኮነን፣ ምሽ ኣለኩም? ዳርጋ 100,000 ኣባል ኣለዎም ማለት እዩ። እሱ ከዓ ወሳኒ እዩ፣ ክንደይ ኣባል ከም ዘለካ። በዓል ኢጌ ሜታል፣ ኢጌ ሜታል፣ እቲኦም ዝነውሑ እዮም መስለኒ፣ ከማን እንድሕር ዘይተጋገኹ። ኢጌ ሜታል፣ ናይ፣ ያ፣ ሜታል ኢንዳስትሪ ማለት እዩ። ካብቲኦም ናይ ቀደም እዮም እሶም ከማን፣ እሶም ከማን ብርቱዓት እዮም። ኬሚካል ኢንዳስትሪ ኣለዉ፣ ነናቶም ኣለዉ እሳቶም ከማን። ስለዚ ሕጂ እንታይ ክብለኩም ዝደሊ፣ እዚኢታት፣ እስኻትኩም ትፈልጥዎም ዲኹም? ተመክሮ ኣለኩም ድዩ ምስኦም? እንታይ ተመክሮ ከዓ ኣለኩም? ንዓይ እዚኣ ኣገዳሲት እያ። ፐርከ ኣነ ቅድሚ ሕጂ ኣብ ካልእ ቪድዮ ገሊፀዮ ኣለኹ፣ ናትና ተመክሮ ከም ሓበሻ ኣብ ካልኦት ዝረኣኽዎ፣ ሓቂ ሓይሽ ከምዚ ብሓባር ክቃለሱልካ ከለዉ ብርቱዓት እዮም፣ ትዕወት ኢኻ ከዓኒ። ተረዲእኹምኒ? ከምዚ ደሞ ካልኦት ዝረኣኽዎ፣ ሓቂ ሓይሽ ከምዚ ብሓባር ክቃለሱልካ ከለዉ ብርቱዓት እዮም፣ ትዕወት ኢኻ ከዓኒ። ተረዲእኹምኒ? ከምዚ ደሞ ግን ብዙሕ ግዜ ዘስተብህል እንታይ እዩ፣ ኣሕዋትና ብሳይትኣርባይት ፊርማ ንኣብነት ኣብ ዝኾነ ፋብሪካ ይሰርሑ። ሕጂ እንዳጎየዩ፣ ቀልጢፎም እንታይ ይሓትዎም? ኣባል ኩን ምሳና። እንድሕር ጸገም ኣለካ ንሕና ክንረድኣካ ኢና። ጸገም እንድሕር ኣለካ ከምዝን ከምዝን ክንገብረካ ኢና። ኦኬ፣ ሳይትኣርባይት ኢኻ ግን ንስኻ ትሰርሕ። ሽዑ ድሕሪ ዓመት ድዩ ገለ ወይ 2 ዓመት፣ ካብ 2 ዓመት ኣየንውሕዎን እዮም። 1 ዓመት ገለ የውፅኻ እቲኦም ሳይትኣርባይት። ንስኻ ኣባል ኮይንካ ንዕኦም ኣሚንካዮም ንሳቶም ክቃለሱለዮም ኢልካ፣ 30 ቅርሺ ዲኻ? ኣብኡ ከማን ፍልልይ ኣሎ። ናይ ገሊኦም 35 እዩ፣ ናይ ገሊኦም 25 እዩ። I don't know። ደሓን ንስኻትኩም ንገሩኒ ክንደይ ከፊልኩም፣ እንታይ ከተዓዊትኩም፣ ጠቒሞምኹም ድዮም? ኣብቲ ጸገምኩም ከ ጠጠው ኢሎም ድዮም ምሳኹም? ጠጠው ኣይበሉን። ኣነ ከምዚ ዝሪኦ ዘለኹ ግን ሓቂ ሓይሽ ኣነ ኣብቲኦም ኣሕዋትና ዝረኣኽዎ ናተይ ተመክሮ እዩ። ጥዑያት እዮም ኣይጥዑያትን ክብል ከማን ኣይክእልን እየ፣ ብርክ ክፈርዶም ኣይክእልን እየ። ኣነ ዝረኣኽዎ ግን ንዓኹም ከም ትምህርቲ ክኾነኩም፣ ክስታይ፣ ኣይጠቕሙን እዮም፣ ኣይሕግዙኻን እዮም። ኣብቲ ጸገምካ የለውን። ኣብቲኣ እንዳጎየዩ ዝመጹኻ ግን መዓስያ ኣባል ናቶም ክትከውን ወርሓዊ 30 ቅርሺ ዲኻ፣ 25 ክትከፍል ግን በቃ የቃባጥሩልካ፣ ከምዚ ክንገብረልካ ኢና፣ ከምዚ ክንፈጥረልካ ኢና፣ ኣብ ጎንኻ ኣለና፣ ኣጆኻ፣ whatever, you know? So፣ ሕጂ እንታይ እየ ክብለኩም ዝደሊ፣ እስኻትኩም እንታይ ተመክሮ ኣለኩም? እንታይ ተመክሮ ኣለኩም? እዚኣ ንገሩኒ ኣብቲ ቲክቶክ and ኣብቲ ዩቲዩብ፣ ኣብ ክልቲኡ ጸሓፍዎ፣ ፐርከ ኣብ ቲክቶክ ብብዝሒ ሰብ ይሪኦ። ፐርከ እንታይ ድዩ መሲልኩም? ብዙሓት ኣሕዋትና ሽዑ፣ "ዋ፣ ኣነ ደኣ ንምንታይ ከፊለዮም?" ይጭነቑ። ፐርከ እቲኣ 35 ኦይሮ፣ ነዲኦም ሰዲዶማ እንተዝኾኑ፣ ጽቡቕ ነይሩ። ተረዲኻና? ተረዲኹምኒ? ተረዲኹምኒ? እቲ ነዴኹም ወይ ንኣሕዋትኩም ትሰዱ ወይ ንዓኹም ንሻሂኹም፣ ተረዲኹምኒ? ብዝያዳ ምስ ጠቐመኩም። በርከ 30 ቅርሺ ብ30 ንበሎ። ናይ ገሊኦም ከማን ዝያዳ እዩ፣ 35 እዩ። ስለዚ 30 ቅርሺ ብ10 ወርሒ እንድሕር ክስታይ ጌርናዮ፣ 300 ይበጽሕ ኣሎ። እቲ 300ስ እንታይ ገበረ? ተረዲኹምኒ? እቲ 300ስ እስኻ ባዕልኻ ገለ ክተዋፍሮ ትኽእል፣ ክጠቕመካ ክእል። ስለዚ ኣነ እንታይ ክፈልጥ ይደሊ ካባኹም፣ እንታይ ተመክሮ ኣለኩም? ሓጊዞምኹም ድዮም ናይ ብሓቂ ኣብ ሽግርኩም? ወይ ድማኒ፣ ክሒዶምኹም እዮም? ያ፣ ከመይ፣ እንታይ ተመክሮ ነይርኩም? ኣብኡ እንተትጽሕፉልና ኣጽፊሕኹም ደስ ይብለኒ። በርከ፣ ነቲኦም ኣሕዋትና ኣብ ኣማዞን፣ ኣብ ካልእ፣ ኣብዚ፣ whatever ፋብሪካታት ክንደይ ዝሰርሑ ትምህርቲ ክኾኖም። በርከ እንድሕር ዘይሕግዙኻ ኮይኖም እንታይ ኣምሲልካ ኢኻ እስኻ፣ ክስታይ ትኸፍሉ፣ ክንድዚ ትኸፍሉ? ድማ ሬሽሹትስፈርሲሸሩንግ እንድሕር ኣለካ ከማን እኹል እዩ። ሬሽሹትስፈርሲሸሩንግ በቃ፣ ኣብኡ ሊንክ ከምጻልኩም እየ ብሕጂ። ሕጂ ከማን፣ ቅድሚ 2 ወርሒ ሰሙን ድየ፣ I don't know፣ ኣብዚ ቀረባ ግዜ፣ ሓንቲ ጽብቕቲ ቪድዮ ሰሪሐ ኣለኹ። ሬሽሹትስፈርሲሸሩንግ እንታይ እዩ ትርጉሙ? ንመን እዩ ዘድልዮ? ናይ ብሓቂ ኸ የድልየካ ድዩ? እንታይ እንተገበርካ ይሓይሽ? ተረዲኹምኒ? ሶ፣ እስኻትኩም እንታይ ትገብሩ? እቲኣ ሬሽሹትስፈርሲሸሩንግ ኣንብብዋ። እቲኦም ኣብ ክንዲ ናቶም ኣባል ትኾኑ። በርከ፣ ንበይንኻስ ኣይሕግዙ። ብሕልፊ ሳይትኣርባይት እንድሕር ኣለኻስ፣ ኣነስ ወይ ድማ ንገሩኒ፣ ሓደ ካባኹም ኣሎ ዶ ሳይትኣርባይት ይሰርሕ ነይሩ? ሽዑ እሳቶም ኖ፣ ኖ፣ እቲኦም ሳይትኣርባይት ውጻእ እንድሕር ኢሎምኻ፣ እስኻ ኣይንደልየካን ኢና፣ እሳቶም ረዲኦምኻ ዶ? እቲኣ ስራሕኻ ስኒ መሊሶምልካ ዶ? እስኻትኩም ንገሩኒ ኢኹም። በርከ ኣነ ናይ ብዙሓት ኬስስ ሪኤ ኣለኹ። ናይ ኩላቶም ክሳራ እዩ ነይሩ። እዚ ኸኣ ጠጠው ክብል ኣለዎ። 30 ቅርሺ ኣብ 100 ሰባት ቀሊል ገንዘብ ኣይኮነን ንወርሒ። 100 ሰባት ጥራይ እንድሕር ኣትዮም ብኸምኡ ክንሓስብ ኣለና። እዚ ሶሻል ሜድያ ኸኣ ንኸምኡ ክንጥቀመሉ ኣለና። እቲ ክስታይ ኣሕዋተይ፣ እዚ ሶሻል ሜድያ ዝበደለና ክንፈልጥ ኣለና ወይ ዝጠቕመና፣ ዝብድለና ክንፈልጦ ኣለና፣ ዝጠቕመና ክንፈልጥ ኣለና። እዚ ኸኣኒ ኮነ ኢሎም ዝገብርዎ ኣብ ደቂ ዓድና እዩ። ፐርከ ደቂ ዓድና ወላ ሓደ ኣይፈልጡን እዮም። Very simple። ስለ ዘይፈልጡ እሳቶም ከዓ ተስፋ ይገብሩ። በርከ መጀመርያ ከዓ ከም ንጉስ እዮም ዝሕዙኻ። ኖ፣ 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 ደሓን ኣባል ኩን እሞ ንሕና ኣብ ጎንኻ ኣለና፣ ሓደ ጸገም ኣይመጻካን እዩ ምሳና ዶ ገለ ዶ፣ ኣቦኻን ኣዴኻን ክንከውን ኢና ዶ ገለ ዶ፣ ተረዲኹምኒ? ኣለና፣ ሓደ ጸገም ኣይመጻካን እዩ ምሳና ዶ ገለ ዶ፣ ኣቦኻን ኣዴኻን ክንከውን ኢና ዶ ገለ ዶ፣ ተረዲኹምኒ? ኣሴ ክወጽእ ዝኽእል ኢልካ ኣብቲ ክንዲጉንግስፍሪስት ኢልካ ኣብቲ ኣብ ኮንትራት ናትካ ትሪኣ። ባዕለይ ከማን ክጽሕፈልኩም ይኽእል እየ። Hiermit möchte ich diesen Vertrag kündigen። ኣብ ቴሌግራም ወይ ኣብ ገለ ክልጥፈልኩም ይኽእል እየ። ሓንቲ ሴንተንስ ትጽሕፈሎም፣ ተዓጽዋ እቲኣ ኮንትራት፣ 30 ቅርሺ ንቡንካ ትጥቀመላ ወይ whatever ንክዳውንትኻ ትጥቀመላ ወይ ናብ ዓዲ ትሰዶ። ተረዲኹምኒ? ስለዚ ኣብ ከምኡ ከዓ ነንሕድና ክንነጋገር ኣለና። እንታይ እዩ ኣጓኒፍና? ኣነ እንታይ እየ ዝብል፣ ብዙሕ ግዜ እቲ ጸገማት ዳርጋ ኣብ ኩሉ ሓደ እዩ፣ ግን ማንም ሰብ ኣይዛረበሉን እዩ። እዚ ሶሻል ሜድያ ኣብ ክንዲ ንኸምኡ ንጥቀመሉ፣ ኣነ ከምዝን ከምዝን ኮይነ፣ ንስኻትኩም እንታይ ተመክሮ ኣለኩም ኢልካ ኣብ ክንዲ ባዕልኻ ትፍትሾ፣ ከማን ኣብ ከምዚ ኩሉ ግዜ ኣነ ጽቡቕ ዝረኽቦ ከዓኒ መሰልካ ከዓኒ እዩ። ማለት ነግራም ገለ ከዓ ኣይኮንካን፣ መሰልካ እዩ። እንድሕር ሓደ ካምፓኒ በዲልካ፣ ወይ ከምቲ ዝግብኣካ ዘይሓዘካ፣ ክስታይ፣ ቋንቋ ስለ ዘይትኽእል እዮም ከምኡ ዝሕዙኻ። ብዙሕ ግዜ ኣፍልጦ ስለ ዘይብልካ ይድንድኑኻ። ስኻ ሓደ ክትገብሮ ትኽእል ኩሉ ግዜ ብስነ ስርዓት፣ ግን ብዘይ ጸርፊ፣ ብዘይ ገለ፣ ፐርከ ጸርፊ ክሕትተካ እዩ። እቲኣ ዘላታ ኬዝ፣ በቃ sehr sachlich በቲ ቴማ ጥራይ ምሽ ኣለኩም፣ በቲ ቴማ ኣብኡ ዝኾነ ሪቪው ክትጽሕፈሎም ትኽእል ኢኻ። ዝኾነ ስራሕ ዝበደለካ፣ ማለት ስኒ ሓሶት ዘይብሉ፣ እቲኣ ሓቂ ዝኾነት ከምዝን ከምዝን ነይሩ ጉዳይ፣ ከምዝን ከምዝን ተፈጺሙ፣ ኣነስ ከምዚ ኣይተጸበኹን ኣብ ዓዲ ሕጊ ዝበሃል ኢልካ ሪቪው ከምኣ ትጽሕፈሎም። ኦኬ፣ ኣይረታዕኻዮምን፣ ወላ ሓደ ኣይረኸብካን፣ ግን ንኻልእ ሰብ ተጠንቅቕ ኣለኻ። ንዕኦም ከዓ ንበል እሾኽ ያሳ፣ እሾኽ ያ፣ ፐርከ ኣብ ዝኾነ ሽሞም ክጠፍእ ኣይደልዩን እዮም። ሓቂ እንድሕር ትዛረብ ኮንካ ከዓ ማንም ሰብ ክትንክፈካ ኣይክእልን እዩ። ሓቂ ከም ትዛረብ ከዓኒ፣ ዝኾነ መረጋገጺ ክህልወካ ኣለዎ። ሱቕ ኢልካ ኣብ ቴሌፎን ዝተዛረብካ ገለ ጥራይ ኣይሰርሕን እዩ። ፐርከ ተመሊሶም ኣበይ ኣሎ ምስክር ክብሉኻ ይፍቀደሎም እዮም። ፐርከ እዚ ኩሉ ጸለመ እዩ፣ ተረዲኹምኒ? ዝኾነ ኣብ ሶሻል ሜድያ ንገብሮ ጸርፊ ድዩ ወይ ሓሳዊት ትብሎ ንሓደ ሰብ ገለ፣ እንታይ ኣለካ ፕሩፍ? ኣበይ እዩ ሓስዩ? እንታይ እዩ ሓስዩ ኢልካ ክትጽሕፍ ኣለካ እምበር፣ ሱቕ ኢልካ እዚኦም ሓሰውቲ እዮም ገለ ኢልካ እንድሕር ጽሒፍካ ክሕትተካ ክእል እዩ። ብስነ ስርዓት እንድሕር ጽሒፍካ ግን እዝን እዝን ነይሩ እቲ ጉዳይ፣ ከምዝን ሓደ ጀርመን ጽቡቕ ዝጽሕፍ፣ በቃ ሕጽር ዝበለ ግን ፕሩፍ የድልየካ እዩ። ኣብ ዝኾነ እዚኦም ፋሹለ፣ ንኣብነት ኣብ ፋሹለ ብዙሓት ይብድልኹም እዮም። ፋሹለ ከምኡ ጌርኩም ትጽሕፉሎም። በርከ ንዕኦም ከሲስካ ክትረትዖም ዲኻ፣ ናይ ብሓቂ ክትዕወት ዲኻ፣ ኣሽሓት ከፊልካ መሊስካ ኣብ ዘይጉዳይካ ኣቲኻ፣ ዓቕሚ ኣለካ ድዩ ንኸምኡ ኸ? ይፈልጥ እየ ሕጂ ብዙሓት ኣሕዋትና ኣብ ፋርሹለ ብዙሕ ገንዘብ የጥፍኡ። ግን ንሕና ከማን ክንሓትት ኣለና ነብስና። ምናልባት ኣብ ከምኡ ኤክስትራ ቪድዮ ይሰርሕ። ናትና ጌጋታት ከማን ኣሎ። ኣነ ዝረኣኽዎ ባዕለይ ኣብ ሓበሻና ናትና ቅድም ጌጋ ክንእርም ኣለና፣ ንኻልእ ከይከሰስና። ኣብ ገሊኦም ግን እቲ ክሲ ተቕርብዎ፣ ከምዚ ሓደ ሓውና ወይ ክልተ ኣሕዋትና ኣብዚ ከማን ላይፍ ክእትው ከለኹ ሰብ ነጊሮምኒ ኣለዉ ናቶም ኬስ ተበዲሎም እዮም ንሳቶም። ንሳቶም ንጹር ተበዲሎም እዮም ነይሮም። እንታይ እዩ ተወዲኡ ከማን ኣይነገሩንን። ተበዲሎም እዮም። እሳቶም ሕጂ ከምዚ ሪቪው ክጽሕፉ የመልክዓሎም እዩ። ግን ንዕኦም ከማን ግን ጽሑፍ ኣይነበሮምን። ኩሉ ብቴሌፎንን ብቃልን ጥራይ ነይሩ። እሱ ከኣ እዩ ጸገም። ኩሉ ግዜ ብቴሌፎን ብቃል ጥራይ እንድሕር ኮይኑ፣ ጽባሕ ንኮ እሳቶም ተገልቢጦም እንታይ ኣለካ ጭብጢ ነገር ከምዚ ኢልካ ትጽሕፍ ብዛዕባና ኢሎም ክኸሱኻ ይኽእሉ እዮም። እሳቶም ከኣ ዝያዳ ሓይሊ ኣለዎም፣ ዝያዳ ገንዘብ ኣለዎም። ስለዚ ዝኾነ ክትጽሕፍ ከለኻ ከኣ ጽቡቅ ጌርካ ክትሓስብ ኣለካ። ሱቕ ኢልካ ብሕርቕርቆት ዘይኮነ፣ ዝኾነ ጸርፊ ከኣ ክትጽሕፍ ኣይፍቀድን እዩ። By the way, yes። እንድሕር ጸርፊ ወሲኽካሉ ከኣ ሲሪየስ ክወስደካ ኣይክእልን እዩ እቲ ሰብ። እቲ ሰብ ዝሪኦ ዘሎ ከማን፣ ዋይ፣ እዚ ሳይጥዑይን እዩ፣ ሱቕ ኢሉ እዩ ዝጻረፎም ዘሎ፣ ሓቂ ኣይኮነን ኢልካ ከማን እቲ ናትካ ዝጸሓፍካዮ መሊስካ ኣብ ሕቶ ትእትዎ ኣለኻ። ፐርከ ዝጻረፍ ሰብ መብዛሕትኡ ግዜ፣ ያ ኢንፌሪዮሪቲ ዝስምዖ እዩ። ዝጸርፊ ዝፈትው ሰብ፣ ስለ ካልእ ዓቕሚ ስለ ዘይብሉ እዩ። ተረዲኹምኒ? ከምኡ እዩ ዝበሃል ብሳይኮሎጂካሊ። ተረዲኹምኒ? ዓቕሚ እንድሕር ዘይብልካ ናብ ጸርፊ ትነጥር። ይበዲልካ ድዩ ኣይበደለካን ክትጸርፎ የብልካን ሰብ። በቃ ብሓጺሩ ክትረዳዳእ ክትፍትን ኣለካ። ወይ ድማ ከምዚ ኣርጉመንት ማለት ስኒ ነጥብታት ጭብጢ ክህልወካ ኣለዎ። ስቕ ኢልካ ግን እዚ ከምዚኡ፣ እዚ ከምዚኣ፣ እዚኣ ከምዚኣ፣ ከምዚ ኣብዚ ቲክቶክ ዝረኣይ ዘሎ ኣብ ገሊኡ ኮመንት ድዩ ኣብ ገሊኡ ላይፍ፣ ክስታይ ንዓኻ እዩ ኣብ ሕቶ ምልክት ዝእትወካ። ነቲ ሰብ ዝጽረፍ ዘይኮነስ እስኻ ኢኻ ኣብ ሕቶ ምልክት ትኣቱ። እቲ ሰብ ንዓኻ ዝስሕቐካ መሊሱ ወይ ላይክ ዝህበካ እሱ ኸዓ ከምኡ ንባዕሉ ኢንፌሪዮሪቲ ኣለዎ ማለት እዩ። ብሳይኮሎጂ እየ ዝነግረኩም ዘለኹ። እዚ ኸዓ ሓቂ እዩ። እንድሕር ካልእ ዓቕሚ ዘይብልካ ኸዓ ኢኻ ከምኡ ትገብር። ተረዲኹምኒ? ሶ ሕጂ እንታይ ክብለኩም ደልየ? ስለዚ ኣብ ሪቪው፣ ወይ ኣብ ቤቪያቱንግ ይበሃል፣ ሪቪው ብእንግሊዝ ይበሃል። ክስታይ ኣብ ከምኡ ኸዓ ንልመድ ኢና። ከምዚ፣ ጽቡቕ ድዩ ክፉእ ድዩ? ጽቡቕ ዝሓገዘካ ጠበቓ ኸዓኒ ጽቡቕ ክትጽሕፈሉ ፈትን። ፐርከ እንታይ ድዩ መሲልካ? እስኻ ምሽ ተዓዊትካ ኣለኻ፣ ሽዑ ሰባት ከዓ ናብቲ ጥዑይ ክኸዱ። ነቲ ሽዑ እንታይ ይኸውን ኣሎ እቲ ማርኬት? እቲ ጥዑይ እንዳዓበየ ይመጽእ፣ እቲ ዘይጥዑይ ከዓ እንዳጎደለ ይመጽእ ኣሎ። ፐርከ ሽዑ እስኻ ግን ቁስልኻ ሒዝካ፣ እንድሕር ሱቕ ኢልካ፣ ክላ እዚኦም ዓዲ እዚኦም ርጉማት ጥራይ እንድሕር ኢልካ ንማንም ሰብ ኣይሓገዝካን። በቲ ትጉህይ ኣለኻ እስኻ፣ በቲ ካልኦት እቲ ንዓኻ ዝተጻወትልካ ሰብ ወይ ትካል ንዓኻ ዘታለለካ ንኻልኦት ደቂ ዓድና ከታልሉ ዕድል ትህቦም ኣለኻ። ንኻልኦት ከታልሉ ዕድል ትህቦም ኣለኻ። And also፣ ያ ንዓኻ ኸዓ ወላ ሓደ ኣይሓገዘካን ማለት እዩ። እስኻ ግን ንዓኻ ኸማን እኳ ወላ ሓደ ተመሊስልካ ኮይኑ ኣይኮነን። እስኻ ሓደ ተጠቢስካ ወይ ሓደ ተጎዲእኻ ግን ይኣክል ኣብቲ ሕብረተሰብ ካልኦት መታን ከምኡ ኸይኮኑ ወይ ያ ኸይብደሉ ደቂ ዓድኻ ድዮም ካልእ ዓልየት ድዮም ኣገዳሲ ኣይኮነን። ሂዩማን ቢይንግስ በቃ ብጠቕላላ፣ እስኻ ሽዑ ሓደ ስቶፕ ትገብረሉ ኣለኻ እቲ ጉዳይ ማለት እዩ። ተረዲእኹምኒ? ስለዚ፣ ኣነ ኩሉ ግዜ ከተባብዓኩም ይደሊ። ንኣብነት ሓንቲ ናይ ስራሕ ኸማና ናይ ኮምፓኒታት ጥራይ ኣላ። እንድሕር ዘኪረያ ኣብቲ ታሕቲ ክልጥፈልኩም እየ። ጽብቕቲ ዌብሳይት ኣላ። ዝኾነ ስራሕ ናትካ፣ ቅድሚ ስራሕ ምጅማርካ እቲኣ ኮምፓኒ ኣብኡ ትደልያ። እንታይ ሰብ ይጽሕፍ ብዛዕባኦም? ረሲዐያ ሕጂ። I don't know. I have to check it. ከም ገለ እያ እቲኣ ሽማ። እስከ ኮኮ፣ I don't know. ክሪኣ ኣለና። ኣነ ንባዕለይ እንተረኺበያ እየ። ጽብቕቲ ዌብሳይት ኣላ። ናይ ኩለን ወሃቢ ስራሕ፣ ኣብኡ ክትፍትሹ ትኽእሉ ቅድሚ እቲ ስራሕ ምጅማርኩም። ወይ ድማ እንድሕር በዲሎምኹም ከዓኒ ብስነ ስርዓት፣ ሪቪው ትጽሕፉ። እንድሕር ጽቡቕ ገይሮምልኩም ከዓ ጽቡቕ ክትጽሕፉ። በርከ እስኻ ኸማን ክፉእ ጥራይ ክትጽሕፍ የብልካን። By the way፣ እቲ ጽቡቕ ዝገበረልካ ከዓ ጽቡቕ ፍደዮ ወይ ጽቡቕ ንገረሉ ወይ ግበረሉ ድዩ ዝበሃል? እወ፣ ከምኡ ማለት እዩ። እዚ ሶሻል ሜድያ ወይ ኢንተርኔት ከዓኒ፣ እንታይ እዩ ጽቡቕ? ጉዳእ የቐልጥፎ እዩ። በርከ፣ ይሰርቁኻ ብኢንተርኔት ድዩ ገለ። ግን ንኽትቃላዕ ከዓኒ ቅልጡፍ እዩ። ተረዲኹምኒ? ነቲ ሰብ ክተቃልዖ ክፉእ ዝሰርሕ ዘሎ ከዓ ቅልጡፍ እዩ። ኣለወራ ብክልቲኡ ሸነኽ ስኒ፣ ጽቡቕ እዩ። ንጽቡቕ እንድሕር ተጠቒምናሉ ማለት እዩ። ንኣብነት ትራስት ፓይሎት ትበሃል ኣላ። ዝኾነ ኦንላይን ቢዝነስ ድዩ ወይ ዝኾነ ፕላትፎርም፣ ኣብ ትራስት ፓይሎት ክትፍትሽዎ ኣለኩም። እዚ እሙን ድዩ? ዝኾነ ፈትሽዎ። ትራስት ፓይሎት ትበሃል ኣላ። I don't know፣ ብዙሕ ዌብሳይት ኣለዋ። ካብኡ ንላዕሊ ኸማን ኣለዋ። ብሓንጎለይ ኩለን ኣይፈልጠን እየ። I have to check myself. እንድሕር ደሊኹም ኣዘክሩኒ፣ ኣብቲ ኮመንት ሕደጉለይ። እዚኣን እዚኣን ሃብና፣ ረሲዕኺ ኣለኺ። በርከ ኣብዚ ይዛረቦ ምሽ፣ ድሓር ግን ስቕ ኢለ እንደ ካቲንግ ኣይገብር፣ ገለ ይገብር። ኣብኡ ከለኹ ኣብ ዩቱብ ይልጥፎ፣ ሽዑ ይርሳዕ ማለት እዩ። ኣሎራ፣ ምዚኣ ቪድዮ ዝተኸይድ ቪድዮታት ከዓ ክትርእይዎን፣ እቲኣ ናይ ባእምሆይ ናይ ኣድማ ዘረዳእኽዎ ፈትሽዎ፣ ኣብኡ ብዙሕ ገሊጸ ኣለኹ። እንታይ ማለት እዩ? ስለምንታይ እዩ? ኣው ኩሉ ብዛዕባ እዚኦም ጌቨርክሻፍት ገሊጸዮ ኣለኹ። ካልአይቲ ሆምወርክ ከዓኒ እንታይ ዓይነት ተመክሮ ኣለኩም እዚኦም ጌቨርክሻፍት? ጽቡቕ ድዩ ክፉእ ድዩ? ጽቡቕ እንድሕር ኮይኑ ከዓኒ፣ ሳይት ኣርባይት ኢኻ ትሰርሕ ወይ ዳይሬክት ኢኻ ትሰርሕ? ወይ ኣብ ምንታይ እዮም ሓጊዞምኻ ጽቡቕ እንድሕር ኮይኑ? ክፉእ እንድሕር ኮይኑ ከዓኒ ኣብ ምንታይ እዮም ጎዲኦምኻ? እንታይ እቲ ጉዳይ ነይሩ? ኣነ ብጠቕላላ ክብሎ ዝኽእል ናይ በይንኻ እንድሕር ኮይኑ ከም ወጻእተኛ፣ ከም ሓበሻ፣ ሓቂ ሓይሽ ኣነ ሓደ ሓበሻ ኣይፈልጥን እየ። ናይ ብሓቂ ኣብ ጎንኡ ኮይኖም ዝሓገዙ ባስታ። እዚኣ እያ ናተይ ተመክሮ፣ ናተይ ተመክሮ ናተይ። ብርከ ኩላቶም ከምዚኦም ከዓ ክትብል ኣይትፍቀደልካን እዩ። ተመክሮ ናተይ ብኻልኦት ዝረኣኽዎ ሓደ ባዕለይ ዝተዛረብኮም ኣለዉ ኸማን ባዕለይ ንኻልኦት ሰብ ኢለ ዝተዛረብኮም ጽቡቕ ተመክሮ የብለይን። ንዕኦም ነቲኦም ዝተዛረብኮም ከዓ ኢለዮም ኣለኹ። ኮነ ኢልኩም ኢኹም ትጻወቱሎም ዘለኹም፣ ኮነ ኢልኩም ኢኹም፣ ኣፍልጦ ከም ዘይብሎም መዝሚዝኩም፣ ፈሊጥኩም፣ ገሚትኩም ትምዝምዝዎም ዘለኹም ነዚኦም ሰባት፣ ከም በዓል እዚኦም ደቂ ዓደይ፣ ደሓር ከኣ ይገርመኩም ነዚ ዓዲ እንድሕር ጸሊኦሞ ወይ ጭንቀት እንድሕር ገይሮም ገለ ኢለ በቃ ተዛሪበዮም እየ። ሱቕ ኢሎም በቃ ሓቂ ስለ ዝኾነ ሱቕ ኢሎም በቃ ማለት ስኒ፣ ግልጺ ኮይነ ኣብ ቴሌፎን እዩ ነይሩ። ብናይ ሓደ ሰብ ጉዳይ እዩ ነይሩ እምበር እንታይ ዘራኽብ ኣለኒ ምስኦም ንዓይ ሱቕ ኢለ ኣይኮንኩን ደዊለሎም። እቲ ጉዳይ ከዓ ስለ ዘባላሸውሉ፣ መበገሲ ነይርኒ። ሱቕ ኢለ ኣይኮንኩን ደዊለ፣ ከምኡ ከዓ ከይመስለኩም። ሶ ሕጂ፣ ኣስቂጦም በቃ ኣስቂጦም። ዋ፣ እንታይ ኢኺ እስኺ? ከመይ ማለትኪ እዩ? እንታይ Rechtsanwältin ዲኺ? እንታይ ኢኺ ዶ? ገለ ኢሎም በቃ ገሪምዎም፣ you know። ሶ እቲ ሓቂ ከዓኒ፣ ሓደ ክብሉ ይክእሉ እዮም። ፐርከ ኮነ ኢሎም ዝገብርዎ እዩ። ስለዚ ኣነ ሓደ ዕላማ ናተይ እንታይ እዩ? ጠጠው ክብል ናቶም ክስታይ፣ ማለትስ ናቶም በለጽ፣ ብሓጺሩ በለጽ ይበሃል እዚ ብትግርኛ መስለኒ። ኮነ ኢሎም እንድሕር ከምኡ ንሰብ፣ ንዘይሕግዝዎ ክንሕግዘካ ኢና፣ 30 ቅርሺ ክፈል ወይ 35 ቅርሺ ክፈል ኣባል ኩን ምሳና ክብልዎ። ኦኬ፣ und dann፣ ካልእ ከዓኒ፣ ኣብ Zeitarbeitsfirma እንድሕር ኣለኻ ሓቂ ሓይሽ ወላ ሓደ መሰል sowieso የብልካን። Zeitarbeit፣ Zeitarbeit እዩ። መሰል ናትካ ጎደሎ እዩ። ኦኬ፣ ጽቡቕ ክሕዙኻ ኣለዎም፣ ግን ከውጹኻ ይኽእሉ እዮም። ናይ ግዜኡ እዩ። Zeitarbeit ማለት ግዜያዊ ስራሕ እዩ። Allora እዚኦም ስቕ ኢሎም እዮም ኣባል እተው፣ ንሕና ክንሕግዘካ ኢና። ኣይሕግዙኻን እዮም፣ ፐርከ እቲኦም Zeitarbeit እዮም ዝውስኑ። ተረዲኻኒ? እሳቶም ኣብ ከውጹኻ ዝደለዩ ከውጹኻ እዮም፣ ኣብ ከስርሑኻ ዝደለዩ ከስርሑኻ እዮም። እቲ ኣባል ትኸፍሎ ዘለኻ ግን፣ Mitgliedschaft ገለ ስቕ ኢልካ ረስዓዮ። እንድሕር ሓደ ሰብ ኣሎ ዝሓገዝዎም ከዓኒ ጽቡቕ። ኣነ በቲ ናተይ ተመክሮ እንድየ ዝዛረብ ኩሉ ግዜ ኣብ ከምዚ፣ እስኻትኩም ንገሩኒ። ኣብ ከምዚ ከዓ ኮሚኒኬሽን ብኣኹም ወገን የድልየኒ እዩ። ተረዲኹምኒ? ኦኬ። መሰልካ ናይ ስራሕ ብጠቕላላ ክትፈልጦ ኣገዳሲ እዩ። ፕሌይሊስት እሳ ፈትሽዋ። ገንዘብካ ከመይ ጌርካ ካበይ ክትመልሶ ከም ትኽእል ብሕልፊ እቲኦም ደቂ ጀርመን ግን ካብ ካልእ ዓዲ ከማን ዝተመሳሰለ እዩ። እቲ ሕጊ ናይ ታክስ ድዩ፣ ናይ ግብሪ ድዩ ዝኸፈልናዮ፣ ናይ ስራሕ ድዩ፣ እመኑኒ ኣብ ኩሉ ዓዲ ዝተመሳሰለ እዩ። ምናልባት ኣብ ገሊኡ ዓዲ ብርቱዕ ይብል፣ ኣብ ገሊኡ ዓዲ ፍኹስ ይብል። እቲ ቤሲክስ ግን ይመሳሰል እዩ። ኣብ ኣሜሪካ ዲኻ ዘለኻ፣ ኣብ ዓዲ እንግሊዝ ዲኻ ዘለኻ፣ ኣብ ሆላንድ ዲኻ ዘለኻ ይመሳሰል እዩ። እንታይ ኢኻ ንኣብነት ካብ ግብሪ ዝኸፈልካዮ እንታይ እዩ ዝምለሰልካ? ኣብ ኣሜሪካ ኣብ ኩሉ ሓደ እዩ። Because it's international, you know። So፣ እቲ ዓድስኒ መሊሱ ሓድሽ እቲ ጉዳይ ኣይፈጥሮን እዩ፣ እቲ ጉዳያት ተረዲኹምኒ? ቤሲክስ እዩ፣ ተረዲኹምኒ? ከመይ እሞ ክብለኩም እየ? ያ፣ ኣብ ዓድና ከማን ኣይተርፍን እዩ፣ ይህልው፣ I don't know ናይ ዓድና፣ ግን ኣብዚ ዓድታት፣ ኣብዚ ምዕቡል ሃገራት ሓደ እዩ ክብለኩም ይደሊ፣ ያ። So, and then፣ ኣብ መወዳእታ ክብለኩም ከዓ ዝደሊ፣ እዚኣ ከዓ ኣብ ዝኾነ ቪድዮ ክብላ ኣለኒ መስለኒ። በጃኹም፣ Aufhebungsvertrag ኢልኩም ፈርሙ እንድሕር ኢሎምኹም ኣይትፈርሙ። እዚኣ ከም ጸሎት ኣብ ዝኾነ ቪድዮ ክብላ ኣለኒ። ፐርከ ንዓይ ብጣዕሚ እዩ ዝጎድኣኒ። ቅድሚ ዓሚ ዝሰራሕክዎ ቪድዮ ክሳብ ሕጂ እቲ ሕብረተሰብ ኣይበጽሖን። Und ክሳብ ሕጂ ከዓኒ ክንደይ ይኸስር ኣሎ። ሓደ ሰብ ጥራይ እንድሕር ከሲሩ ዓቢ ክሳራ እዩ። ግን ሓደ ሰብ ጥራይ ኣይኮነን ዝኸስር። ዝሓለፈ ሰሙን ናይ ሰለስተ ሰባት ሰሚዐ ዝተመሳሰለ ኬስ፣ Aufhebungsvertrag እንድሕር ኢሎምኹም፣ ኣይትፈርሙ። ከይተረዳእኩም ክንደይ ቪድዮ ሰሪሐ ኣለኹ፣ ትማሊ ድየ ገለ ከማን ሰሪሐ ኣለኹ፣ ኣይተሰቐልክዋን። ቅድሚ ሕጂ ክንደይ ሰሪሐ ኣለኹ። ፕሊዝ ኣይትፈርሙ። Aufhebungsvertrag እንድሕር ዘይደለኻዮ ኣይትፈርም፣ እንድሕር ዘይተረዳእካ ኣሎ ኩነታት ክትፍርሞ ዘለካ። እዚ ግን ሕጂ መሊሰ ኣይደግሞን እየ። እቲ ቪድዮ መናውሒ ጥራይ እዩ። And also Kündigung እንድሕር ኢሎምኻ ውጻልና ካብዚ ስራሕ፣ termination contract ይበሃል እዚ ብእንግሊዝ። Kündigung እንድሕር ኢሎምኻ ከማን ስቕ ኢልካ ኣይትፈርሞ። ኣብ ዘዘለኻዮ ዓዲ ኣፈትሾ፣ ጠበቓ ሓዝ። እዚ ከማን ኣብ ኩሉ ዓዲ ዝተመሳሰለ እዩ። ናይ ጀርመን ጉዳይ ጥራይ ኣይኮነን። ኣብ ጀርመን ግን ስለ ኣፍልጦ ዘይብልኩም ወይ ብዙሓት ካባኹም ጀርመን ስለ ዘይርድኣኩም ብትሕትና ከኣ ስለ ትፍርሙሎም፣ የፈርሙኹም፣ ኣብ ዘይዕዳኹም ትኣትዉ። እዚ ኩሉ ኣዋርሕ ዓመታት ሰሪሕኩም መንግስቲ፣ 3 ወርሒ ትቐጽዓኩም፣ AOK ክፈል ትበሃል። ኣቱም፣ ካሕሳ ዝግብኣካ 10,000 ድዩ፣ 20,000፣ 30,000 ድዩ ኣይትረክብን። ስለ ዝፈረምካዮ ባዕልኻ፣ በቃ፣ እንታይ ትኸውን ኣለኻ? ልዕሊ 10,000 ትኸስር ኣለኻ። በቃ፣ በቲ ካሕሳ ይጎድኣካ ኣሎ፣ ኣይትረክብን ኣለኻ ዝግብኣካ። ምናልባት ኣይፍለጥን እዩ፣ ክተፈትሾ ኣለካ፣ ይግብኣካ ጥራይ ኣይኮነን ዝብለካ። ስለዚ እዚ ከማን ኣብ ኩሉ ሓደ እዩ። እዚኣ ከዓ ከም ጸሎት ኣብ ዝኾነት ቪድዮ ክብላ እየ፣ ፐርከ ሼር ኣይትብልዎን ኢኹም። እዚ ሓቂ ሓይሽ ዓሚ ከምዚ ሕጂ እየ ሰሪሐዮ፣ ወርሒ 2 መጀመርያ ከባቢ እየ ሰሪሐዮ። ድሕሪኡ ክንደይ ቪድዮ ሰሪሐ፣ ግን ኣይበጽሕን እዩ። ፐርከ በቃ ሼር በሉለይ እንድሕር ኢለኩም፣ ክትዓቢ ደሊኺ ዶ ገለ ዶ? ንመን እዩ ግን ዘዕቢ? ንዓኹም እዩ ዘዕቢ። ፐርከ እስኻ ክንደይ ኣለዉ ከዓ ካሕሳ ብኣይ ዝረኸቡ፣ ክንደይ ኣለዉ ከዓ የቐንየለይ ዝበሉ፣ ኣብዚ ላይፍ መፂኦም ከማን ዝመስከሩ፣ እንኳዕ ናትኪ ቪድዮ ሰማዕኹ። ኣጋጣሚ ኣምላኽ ሓጊዝዎም ንዕኦም፣ ኣምላኽ ሓጊዝዎም ኣጋጣሚ ረኺቦሞ፣ ተገዲሶም ከዓ ሰሚዖሞ፣ ነፊዖም። ናቶም መንፋዕትን ናቶም ዕድልን እዩ ነይሩ። ስለዚ ብግዚኡ ዝኾነ ኢንፎርሜሽን ክትረክብ ከለኻ ልዕሊ ወርቂ ልዕሊ ገንዘብ እዩ። እቲ ኢንፎርሜሽን ኣብዚ እዋን እዚ ኢንፎርሜሽን ግዜና ዘለና፣ you know፣ እቲ ኢንፎርሜሽን ብቕልጡፍ ክበፅሕ ስኒ ቀሊል እዩ ነይሩ። ግን ንዓና ብዝያዳ እንታይ ዝበፅሓና፣ መን እያ ተፋቲሓ፣ መን እያ ተመሪዓ፣ መን እያ ወሊዳ፣ መን እዩ ሓፂር ጎና ተኸዲኑ፣ እሱ እዩ ዝበፅሓና፣ ካልእ ወላ ሓደ። ስለዚ በጃኹም ፕሊዝ፣ ኣብዚ ከዓ ክትሕግዙኒ ብትሕትና ይሓተኩም። ሕቶ ዘለኩም ከዓ ድሮ ሕቶታት ርእየ እንዲ ኣብ ቲክቶክ፣ ኣብ ቲክቶክ ሕቶ ሕደግዎ ኣብ ቲክቶክ፣ ካልእ ሰብ ከማን ክምልሰልኩም። ቀንዲ ንዓይ ዕዮ ገዛ ወይ ዝምልከተኒ ግን ኣብ ዩቲዩብ ዝፀሓፈ ሕቶ ጥራይ እዩ። ብርከ ቲክቶክ፣ ያ ሎሚ ይሪኦ ፅባሕ ኣይረኣይን እዩ። ተረዲኹምኒ? ኤቭሪዴይ ከዓ ክንደይ ቪድዮ እዩ ዝሰቅል። ኣብ ዩቲዩብ ግን ብሓንሳብ ኣብ ሓደ ክስታይ ክሪኦ ይኽእል እየ ናይ ዝሓለፈ ከማን። ኣብ ቲክቶክ ግን ኤኒዌይ፣ ክንደይ ሻብ ኣረዲአኩም እየ። እዚ ከማን ተቐበልዎ፣ እቲ ሕጊ ናተይ ከዓ ተቐበልዎ ወይ ሕደግዎ። እንድሕር ሓዲግኩሞ ከዓ ናትኩም ጉዳይ እዩ። ብርከ እንታይ ድዩ ከዓ መሲልኩም? ናይ ሕጊ ጀርመን ዲኹም ብዙሓት ከዓ ትሓቱኒ። ናተይ ከምዚ ኬስ እዩ። ኣብ ከምዚ ግን ብጠቕላላ ክብል ዝደሊ እዚ እሱ ኣይተማሃርኩዎን። ኣነ እቲ ቪድዮ ዝሰራሕክዎ ብናተይ ኣፍልጦ፣ ብናተይ ሪሰርች ዝገበርክዎ፣ ጠበቓ ቅድሚ ሕጂ ብናተይ ገንዘብ ከፊለ ዝሓተትክዎ ንዓኹም ኢለ ማለት እዩ። እዚ ከማን ኣሎ። ያ ብላሽ ግን ሓቂ ሓይሽ እሱ ኢታት ኣብቲ ዩቲዩብ ኣለኩም፣ እሱ ረኣይዎ። ካብኡ ወፃኢ ከዓኒ ኣንቫልት ሓዙ ወይ ዘማኽሩ ብነፃ ሕተቱ። ብርከ ጓለይ ዶ ከምዚ ዶ ከምዚ ገበን ገይረ ዶ እዚታት ኣነ ጠበቓ ኣይኮንኩን። ኣንኳይ ኣነ ጠበቓ ከማን ካብ ርሑቕ ክምልሰልካ ኣይክእልን እዩ። ብርከ ንጠበቓ ከምዚኣ ሕቶ እንድሕር ሓቲትካዮ 1100 ሕቶ መሊሱ ኣለዎ ነቲ ጉዳይ ከፃሪ። ተረዲኹምኒ? ካብ ርሑቕ ስኒ I don't know, man, sometimes እንታይ ጌጋ ኣለና ንዓና ዝተብሂለ፣ በቃ ዝኾነ ሓቲትኩም ስኒ ከምዚ ዲክሽነሪ፣ ዝኾነ ሰብ ዝኾነ ክምልሰልኩም ይኽእል። ግን ኣብዚኣ ከዓ ኣባ ኣብ ክንደይ ቪድዮ ኢለ ኣለኹ፣ ኣነ ናባይ ምፁ ገለ እንደ ዘይብል ሬክላም ኣይኮነን። ግን እንታይ ኣብዚ ከዓ ከማኽረኩም ዝደሊ ኩሉ ግዜ ቀዳማይ ነገር ብነፃ ዘማኽሩ ኦርጋኒዜሽን ኣለዉ። በርክ ናትካ ኢንዲቪድዋል እዩ። ካልኣይ ነገር ከዓ መወዳእታ ክብለኩም ኣብ ኢንተርኔት ሪሰርች ክትገብር ትኽእል ኢኻ። እንድሕር እስኻ ቋንቋ ዘይትኽእል ኮንካ ምስ ቋንቋ ዝኽእል። በርክ እስኻ እኳ ዜግነት ናይ ጀርመን ደሊኻ ትብለኒ ዘለኻ፣ እዚ ሓደ ኮመንት ጽሒፉ ኣሎ ሕጂ ሓደ። ዜግነት ናይ ጀርመን ድሕር ደሊኻ ከዓ ጀርመን ክትክእል ኣለካ። ሓቀይ ኣሎራ ሪሰርች ኣብ ክንዲ ንዓይ ዕዮ ገዛ ትህበኒ ብነፃ፣ እስኻ ባዕልኻ ዕዮ ገዛኻ ስራሕ። እዚ ትምህርቲ ኣይኮነን። ከምቲ እስኻ ሪሰርች ክትገብራ ዘለካ ኣነ ከማን ሪሰርች ክገብራ ኣለኒ። ወይ ኣብዚ ሕቶ ሕተት ንኻልኦት ከዓ ሓግዙ ንበል። ኣነ ግን ነፍሲ ወከፍ ሕቶ ክምልሶ ይኽእል። ልቢ ክሰደልካ እየ፣ ኖርማል ልቢ፣ ላይክ፣ የቐንየለይ፣ ከምኡ ምሕታትካ። በርከ ንኻልኦት ከዓ ኣይ ሆፕ ክምልስሉ። ኣነ ግን ካብ ርሑቕ ከምዝን ከምዝን እዩ፣ እዝን እዝን እዩ ክብል ኣይፍቀደለይን እዩ ከማን ብሕጊ። ኣይፍቀድን እዩ ከዓ፣ ባይ ዘ ወይ። ያ፣ ስለዚ ስኒ፣ እስኻ እንታይ ክትብል ትኽእል? ኦርጋኒዜሽን ናይ ከምኡ ብነፃ ዘማኽሩ ኣሎ ወይ ድማ እንታይ ኣሎ ክነግረካ፣ ኡርታይል ኢልካ፣ ፍርዲ፣ ፍርዲ፣ ፍርዲ ኢልካ፣ ፍርዲ ኢልካ፣ ፍርዲ፣ ከምዝን ከምዝን ጉዳይ እሞ ፍርዲ እንታይ እዩ? እስኻ ዝፀሓፍካለይ ግን it's so allgemein, so general እዩ። እዚ ሕጂ ክምልሶ ከቢድ እዩ፣ you know፣ ከምዚ ናትኩም ሕጂ ከምዚ፣ ያ፣ ወላ ብዙሕ ሕቶ ኣሎ፣ ንዓኣስኒ ክደዋወል ኣለኒ ከማን ናትካ ክፈልጥ፣ ደሓር ከዓ መሊሰ ሪሰርች ክገብር፣ ሪሰርች ገይረ ኸነ ናይ ብሓቂ እቲ ልክዕ መልሲ ድየ ዝህበካ? በርከ ጠበቓ ኣይኮንኩን፣ በርከ ናይ ኣውስለንዳሬሽት ኣይተማሃርኩን። እቲ ዘምጻኽዎ ከዓ፣ ቀሊል ኢንፎርሜሽን ኣይኮንኩን። ክሳብ ሕጂ ፕሌይሊስት ሓድሽ ሕጊ ዝብለካ ኣሎ። ያ፣ ኡንዳን እቲ ዝኾነ ገበን ወይ ጌጋታት ዝገበርኩም ድሕር ኣለኹም ከዓ ክሳብ ክንደይ ከቢድ፣ ክንደይ ዓመት እዩ ገይሩ፣ እቲ ክብዲ ናይ ገበን ከ እንታይ እዩ? So it's very difficult። ከምዚ፣ ጥውቕ ኣቢልካ፣ ጉግል ኣይኮንኩን፣ by the way፣ እዚ ከዓኒ ወይ UN ከ ኣይኮንኩን። እዚኣ ከዓ ኩሉ ግዜ ክብለኩም እየ። በርከ ከምኡ እየ ዝመስለኩም። ድሕር ዘይመለስኩልኩም ከዓ ተሓርቁ፣ ተመሊስኩም ከዓ ናይን። So please፣ እዚ ከምዚኢታት ንሕደጎ ብዋትስኣፕ፣ ተመለስኒ ይብሉኻ ቅድሚ ክልተ ሰለስተ መዓልቲ፣ ድሓር ከዓ ንዘይከውን ኮመንት ይሓድጉልካ፣ ኣይጥዕመንን እዩ እንድሕር ኢልካዮም። So እዚኢታት በጃኹም፣ ሕደግዎ። ውሑዳት ኢኹም፣ ተመስገን ኣምላኽ። ግን፣ ሓደ ሰብ ከማን ከምኡ ክገብር ኣይግብኦን እዩ። በርከ ወላ ሓደ ኣነ ብድሌተ እየ ዝገብሮ ዘለኹ ኩሉ፣ እስኻትኩም ከዓ ብድሌትኩም ትርእይዎ። So ወላ ሓደ እስኻትኩም ኣይትእውዱኒ፣ ኣነ ኣይእውደኩም፣ you know። So win-win situation ክኸውን እንድሕር ኮይኑ ከዓ እስከ እንታይ ክንገብር ንኽእል ከዓ ክትብል ኣለካ። ኣነ ምሽ ድሮ Vorleistung treten ገይረ ኣለኹ። እቲኦም ጀርመን ትፈልጡ እንታይ ዝበሃል ብኻልእ፣ Vorleistung። ኣነስ ድሮ ክንደይ ፅዒረ ኣለኹ። ንስኻ ኸ እንታይ ክትፅዕር ትኽእል ብናትካ ወገን? እዚ ጉዳይ ንኹላትና ንሕብረተሰብ ዝጠቅም ኢለ እየ ዘቕርቦ ዘለኹ። ናይ ስራሕ ድዩ፣ ናይ ዝበልክኹም ኣይትፈርሙ ክብለኩም ዝጸናሕኹ፣ ናይዚ ኮንትራታት ክነግረኩም ዝጸናሕኹ፣ ናይ ኩሉ ስኒ ትኬትኩም ዝኸፈልኩሞ ከመይ ጌርኩም ክትመልሱ ከም ትኽእሉ፣ ናይዚኣ ቪድዮ እዚኣ ጥራይ ዝብለኩም ዘለኹ። ቀሊል ሓበሬታ ኣይኮነን። ስለዚ ኣነ ምሽ፣ also Leistung, ich trete schon in Vorleistung. Vorleistung ማለት ስኒ ሓደ ከይረኸብኩስ ክንደይ ጽዒረ ኣለኹ። ኣሎራ እስኻ ከዓኒ እስከ ኣነ ኸ እንታይ ክገብረላ ይኽእል? ንኣጆና ዘይኮነስ ነቲ ሕብረተሰብ። ኣነ ነቲ ሕብረተሰብ ኢለ እየ ዝገብሮ ዘለኹ። ንሓደ ሰብ ኢለ ኣይኮንኩን ዝገብሮ ዘለኹ። እስኻ ከኣ ስኒ ነቲ ሕብረተሰብ እንታይ ክትገብረሉ ትኽእል? እስኻ እንታይ ክትገብር ትኽእል ክነግረካ ኣነ ብናተይ ወገን ሼር ክትብሎ ትኽእል። እቲ ኣርእስቲ ከም ዝርድኣካ እርሞ ትኽእል። ፐርከ ኣነ ክንደይ ጌጋ ብትግርኛ ኣለኒ፣ እቲ ኣርእስቲ ባዕለይ ዝጽሕፎ። እስኻ ካልእ እንታይ ክትገብሮ ትኽእል? ሕቶታት ናይ ካልኦት ደሊኻ ናትካ ዓቕሚ እንድሕር ኮይኑ ክትምልሰሎም ትኽእል። ከምኡ ጌርና ጥራይና ክንዓቢ ንኽእል። ተረዲኻኒ? ሓበሬታ፣ እዚኣስ ነዚኣ ኣደ ትጠቕማ እያ፣ እዚስ ነዚ ሓውና ይጠቕሞ ኢልካ ከዓ ሼር ክትብሎ ትኽእል። ስለዚ ስኒ፣ ኣብ ክንዲ ምኽሳስ ነናትና ዕዮ ገዛ ንግበር። ንዓይ ኢልካ ዘይኮነስ ነቲ ሕብረተሰብ። ኣነ ከዓኒ እንታይ እያ ዘይትወሓጠለይ? ኣነ ነቲ ሕብረተሰብ ብጠቕላላ እየ ክሕግዝ ዝደሊ እምበር በብሓደ መጺኡ፣ ኣሽሙር ኮይኑ ከምዚ ምሻለኩም መዓር እንዳለኸየ ካባኻ ከሲቡ ደሓር ዝጉሕፈካ እኹላት ስለ ዘጓነፉኒ ብዘይ ምኽንያት ኣይኮንኩን ከዓኒ ኣብ ከምዚ ደረጃ በጺሐ እምበር ቀደም በብሓደ መጺ ኣብዚ እስከ እንታይ ሕቶ ኣለካ እንታይ ክሕግዘካ እየ ዝብለኩም ነይረ። ሓቀይ እቲኦም ትፈልጡኒ ካብ መጀመርያ። ስለዚ ካብኦም ከዓ ክንደይ ተመክሮ ስለ ዝገበርኩ ዘይተጸበኽዎ ናተይ መርገጺ ከዓ ሕጂ ንጹር እዩ፣ ንጹር እዩ። ፐርከ፣ use and throw mentality ኣብ ዝኾነ ክንሓድጎ ኣለና። እዚ ተጠቒምካ ጽባሕ ንኮ ከም ዘይትፈልጦ ትኸውን ወይ unfollow ትብሎ ወይ block ትብሎ፣ እዚ ኩሉ ኣጓኒፍኒ እዩ። ሓደ ዘይገበርካዮም unfollow ይብሉኻ ጉዳይ ምስ ዓጸው። ሓደ ዘይገበርካዮም ብዋትስኣፕ ትራኸቦም ዝነበርካ እወ በል ሼር በለለይ ኢልካ ክልተ ሰለስተ ግዜ እንድሕር ሓቲትካዮም ወይ ሓደ ግዜ ክልተ ግዜ ከማን ኣየብጽሑኻን እዮም፣ ብሎክ ይገብሩኻ። ስለምንታይ? ናቶም ጉዳይ ዓጽዮም እዮም። ጉዳዮም ኣይኮነን። ተረዲኻኒ? ስለዚ ናተይ ጉዳይ ከዓ ነናትኩም ኢንዲቪድዋል ኣይኮነን፣ ናይቲ ሕብረተሰብ እዩ ዘገድሰኒ። ሕብረተሰብ ማለት ከዓኒ፣ ኩላትና፣ ናይ ኩላትና ማለት እዩ። ከም ሓባር ዩቲዩብ ከዓኒ ናይ ሕብረተሰብ ናይ ሓባር መኣዲ እምበር፣ ከምዚ ኮንሳልቴሽን ብነጻ፣ እቲኦም ዩቲዩብ ዝኸፍቱ ክህቡ ኣለዎም ዝብል ሕጊ የለን። ተረዲኻኒ? ንኸምኡ እንተዝኸውን ከዓ ኣሽሓት ዩቲዩብ ክኸፍለካ ይግብኦ ነይሩ ማለት እዩ። ተረዲኻኒ? ዩቲዩብ በቃ ናትካ ምርጫ ከዓ ኢኻ። ነየናይ ሕብረተሰብ ብዓረብ ዲኻ ትቕርቦ፣ ብትግርኛ ዲኻ ትቕርቦ? ኣነ ብትግርኛ ይቕርቦ ኣለኹ፣ ቋንቋይ ስለ ዝኾነ፣ ካብ ኩሉ ከዓ ኣነ ሕብረተሰብ ናተይ ስለ ዝኾነ። እዚ ከዓ ከም ክብረት እንድሕር ዘይተረዳእኩም ንገሊኹም፣ ጉዳይ ኣይኮነን፣ ይቕሬታ። እዚ ከዓኒ ትኽ ብትኽ እየ ዝዛረበኩም፣ ዝፈተወኒ ይፈትወኒ፣ ዝጸልኣኒ ይጸልኣኒ፣ ኣይደክምኒ። ፐርከ ገሊኦም ማለት እቲ ማይንድሴት ናይ ገሊኡ ሰብ እንታይ እዩ? በቃ እዚኣ ስኒ ኣብ ቅድሚ ካሜራ ከምዚ ትብል፣ ደሓር ግን ኣይትሕግዘንን ብውሽጢ። ዋ፣ ኣበየናይ መዓልቲ እየ ክሕግዘካ ብውሽጢ ኢለካ? ብኣምሆይ ሓደ ወዲ ከምኡ ኢሉኒ ኣብ ሓደ ላይፍ ኣትየ፣ ዋ፣ እስኽስ ኣብ ቅድሚ ካሜራስ ካልእ ትብሊ፣ ኣብ ውሽጢ ግን ክንደይ ሻብ ጽሒፈልክስ ኣይትሕግዝን። ዋ፣ ኣበየናይ መዓልቲ እየ ከምኡ ኢለ? ክንደይ ሽሕን ሚእትን ሰብ እዩ ዝጽሕፈለይ ሓወይ። ኣበይ ከርክበሉ ንኹሉ ሰብ ኢለ ኣረዲኤዮ። ኤኒወይ፣ እዚኢታት ከዓ ክብለኩም እየ ክሳብ ዝስቆረኩም። በቃ፣ የቐንየለይ፣ ሰሰናዩ ይትምነየልኩም። ኣነ፣ ሕልናይ ዘፍቅደለይ እየ ዝሰርሕ ዘለኹ። እስኻትኩም ከዓ ከምኡ ግበሩ፣ ሽዑ ዊን ዊን ሲትዌሽን ክንበጽሕ። ኦኬ፣ ሕልና ናትኩም ዘፍቅደልኩም ግበሩ። ኣብ ዘዘለናዮ ከዓኒ፣ ጠጥቓና ዘሎ ንሓግዝ። ተረዲእኩምኒ? ከምኡ ክትገብር ከዓኒ፣ ኣነ ሕጂ ቀደም ዝያዳ ከምኡ ይገብር ነይረ፣ ኣብ ጥቓይ ዘሎ ዝያዳ ሰብ ይሕግዝ ነይረ። ሕጂ ኣብዚ እዋን እዚ ግን ነዊሕ ገይረ ካብ ዩቲዩብ ዝጅምር ኣይክእሎን እየ። በቃ እዚ ዩቲዩብ ከማን በዚሕኒ ኣሎ። ናትኩም ሜሴጅ ክምልስ ድዩ፣ ኮመንት ክምልስ ድዩ፣ ቪድዮ ክሰቅል ኣይከውን እዩ። ከም ቀደመይ ሕጂ እቲኦም ሰባት፣ እሶም ከማን ይኹርዩ ኣለዉ፣ ይፈልጥ እየ። ግን it's not my business። እሳቶም ከ ሓጊዞምኒ ድዮም? እቲኦም ሕጂ ቀደም ዝሕግዞም ዝነበርኩ እሳቶም ከ ኣበይ ኣለዉ? እዚኦም ኣብዚ ከተማ ኣብዚ ናተይ ዘለዉ ወይ ኣብ ካልእ ከማን ኣብ ርሑቕ ከተማታት ዓርከይ ኣብዚ ኣሎ፣ ዓርከይ ኣብ ማንሃይም ኣሎ ሓግዝዮ፣ ዓርከይ ኣብ ሃምቡርግ ኣሎ ሓግዝዮ እንድዮም ዝብሉኒ። ብሰበሰብ ከማን ኣበይ ኣሎ? ገሊኦም ዓዲ እንግሊዝ ከይዶም ኣለዉ፣ ግን ይርእዩኒ ኣለዉ ብዘይ። እሳቶም ከበይ ኣለዉ? እሱ እዩ እቲ ሕቶ ዘሎ። ስለዚስ እንካን ሃባን ክኸውን ኣሎ ዓለም። እሱ እዩ ናተይ እምነት። ኩላትና ከምኡ እንተንኸውን ከዓ ላዕሊ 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 ምስ በፃሕና። ተረዲኹምኒ? እቲ ሰብ ከይረብሕ እንድሕር ፍርሓት ኣለካ፣ ዋ፣ ስለምንታይ ደኣ እስኻ ረብሓ ደሊኻ ካባይ ብጥርሑ? ኣነ ከይረብሕ እንድሕር ፈሪሕኻስ፣ እቲኦም ዝሓገዝካዮም፣ እስኽስ ናይ ረብሓ ኢኺ ዶ ገለ? ዋ፣ እስኻ ደኣ እሞ ስለምንታይ ብነፃ ደሊኻኒ? በል እስኻ ኢኻ ቀንዲ እስኻ ኢኻ ከምኡ ትፅሕፍ፣ እስኻ ኢኻ ናይ ረብሓ። ያ? ኦኬ፣ ኤሪ ሜን ሓግዝዮም ፕሊዝ ትብል ዘለኻ፣ እስኻ ጀምር እሞ ኣነ ማሕበር ክፈት፣ ብሓንሳብ ክንሕግዞም ኤሪ ሜን። ኦኬ? እንታይ ድየ ዝገብር ዘለኹ? ቪድዮ ክሰርሕ ከለኹ ሓገዝ ይኳነ። ግን ኣይርዳእኩም፣ በብሓደ ጥራይ ዝርዳእኩም እንድሕር ከም ሓገዝ ትርእይዎ። እዚኣ ግዜ እዚኣ ግዜ ናተይ እያ ሓወይ ማዕረ ኤሪ ሜን። ኦኬ? ሰሰናይ ትምነየልኩም። እዚኦም እዮም ኤሪ ሜን ከማን ሕጂ ካብ መጀመርያ እየ ዝፈልጦ። እዚስ መሊሱ ከምኡ ክፅሕፈለይስ፣ I don't know፣ ኤሪ ሜን ኣይርዳእንን እዩ ናትካ ከማን። ማይንድሴት ናትና ነንበይኑ እዩ ብሓፂሩ። ኣይከውን እዩ። እንተደልየ ከማን ስነ ኣይከውን እዩ። እዚኣ ጥራይ ክብለኩም ዝደሊ፣ ድሌት ምስ ሃለወኒ ኣይከውን እዩ። ግን ንሓደ ሽግር ክትሰምዕ ጥራይ ክንደይ ግዜ እዩ ዝወስደልካ? እሱ ጥራይ ዘይኮነስኒ፣ ብጠቕላላ ኩሉ ኣባኻ ክራግፉ እዮም ዝደልዩ፣ ነቲኦም ትሕግዞም ከማን። እዚ ከማን ጸገም ኣለና። በሊ በሊ ዕጸውዮ ድሓን፣ እስኺ ግበርዮ፣ በቃ እስኺ ኣብ ጎነይ እንድሕር በቃ ናይ እስኻ ከመይ ጌርካ ክትፈትሖ ከም ትኽእል ክትሓትት ኣለካ። ባዕልኻ ሓላፍነት ክትወስድ ኣለካ። በርካ ኣነ እንድሕር ፈቲሐልካ ከማን እስኻ ወላ ሓደ ኣይተምሃርካን። ድማ ክንደይ ኦርጋናይዜሽን ብነጻ ኣለዎ። ኣብቲ ዩቲዩብ ናተይ ኣብ ክንደይ ቪድዮ እቲ ዲስክሪፕሽን ቦክስ ኩሉ ግዜ ፈትሽዎ። እንድሕር ዘይፈለጥኩም ከዓ ኣየናይ ኦርጋናይዜሽን ኣብ ከምዚ ይሕግዘኒ ይኸውን ኢልካ ኣብ ከተማኻ ሕተት፣ ኣብ ጉግል ሕተት፣ ኣብ ቲክቶክ ሕተት፣ ኣብ ዩቲዩብ ሕተት። ሽዑ ሰባት ንሕና ከዓኒ ኣነ ከምዚ ምስዚኦም ኦርጋናይዜሽን ጽቡቕ ተመክሮ ገይረ ኢልካ ነንሕድሕድካ ከዓ ትማኸር። ኦኬ፣ በቃ ይኣኽለና። እዚ ከም ደርፊ እንድዩ፣ እቲኦም ዘይትፈልጡ ንኸዓ ክትፈልጥዎ። በርከ ካብ ላይፍ ምስ ወጻኹ እንድዩ ብብዝሒ ዝመጻኒ ሕቶታት። እስኻትኩም ሓደሽቲ ከዓ ቀጻሊ ስለ ዘለኹም፣ ክነግረኩም። ሴሬት ሓወይ የቐንየለይ፣ ክቡር ሓወይ። ሴሬት ከዓ ፎሎ በልዎ። ሴሬት ሓውና ኣብ ላንደን፣ ኣብ ዩኬ ይቕመጥ፣ ዩኬ ይቕመጥ። ቪድዮ ኤክስትራ ሰሪሐሉ። የቐንየለይ፣ ሴሬት ሓወይ። Thank you, thank you። ኣክል፣ ዮናስ ይበሃል። ቪድዮ ሰቒለሉ ኣለኹ ኣብቲ ናተይ ዩቲዩብ፣ and also ኣብዚ ቲክቶክ። ፕሊዝ፣ በቃ ህዱእ ሰብ እዩ። ኣነ በዚ ቲክቶክ እየ ዝፈልጦ። ተላሊኦ፣ ቲኤን፣ ያ፣ I don't know፣ እንታይ ዝበሃል፣ ሲንግል እዩ፣ መጻምድቲ ይደሊ እዩ። ንቁም ነገር፣ ንቁም ነገር፣ ፕሊዝ፣ እቲኤን ተገዳስነት ዘለክን ተላሊኦ ኢኽን። እዚ ከዓ ኣነ ሓደ ካብቲ መደብ ዝገበርክዎ እዩ። በርከ፣ ብዙሓት ሲንግል ኣለና። ካልኣይካ ክትረክብ ቀሊል ኣይኮነን ኣብዚ እዋን። ስራሕ ክትረክብ፣ ትምህርቲ ክትመሃር፣ ላይሰንስ፣ ድራይቪንግ ላይሰንስ ክትገብር፣ whatever፣ ኩሉ ዝቐለለ እዩ ኣሕዋተይ። ገንዘብ ክትገብር ቀሊል እዩ ኣብዚ እዋን እዚ፣ ቀሊል እዩ። ጥራይ you have to know how, you have to know where። ቀሊል እዩ። ኣብ ከምዚ ከማን ክሕግዘኩም ጸገም የብለይን ወይ ክነግረኩም ብዙሕ ነገር፣ ወላ ሓደ ንዓይ ኮምፒቲሽን ኣይርድኣንን። እስኻ እንድሕር ዓቢኻ ኣነ ዓብየ ማለት እዩ። በቃ ኣነ እንድሕር ዓብየ ከዓ ከምኡ ክስምዓኩም ኣለዎ። ተረዲኹም? እዚ ሕስድና ትሓድግዎ ገሊኹም። So ኣነ፣ ሓደ ካብቲ ሴሬት የቐንየለይ ይኣኽለካ፣ በጃኻ ኣሰኪፍካና ሕጂ ከማን ዋ፣ ኣብ መርዓኻ የራኽበና። ከምዚ ፍላወር ትሰደለይ ዘለኻ ኣብኡ፣ I hope ከምኡ ንዓኹም ክንሰደልኩም እቲኦም ትምርዓዉ። ፕሊዝ፣ ሴሬት፣ እንድሕር ተገዳስነት ኣለክን፣ ዓዲ እንግሊዝ እዩ ዝነብር፣ መናባብ እዚ እንታይ ዝበሃል ናይ ዓዲ እንግሊዝ፣ ክስታይ ኣለዎ፣ ወረቐት ኣለዎ። ያ፣ እንድሕር ክትላለየኦ ደሊኽን ቀስ ኢልክን ተላለየኦ። ናይ ብሓቂ ድልየት ናይ ሓዳር ኣለዎ። ኣብዚኣ ጠጠው ከብላ እየ፣ ባዕሉ ቪድዮ ስለ ዝሰርሐ፣ ዝያዳ ሕቶ እንድሕር ኣለክን ከዓ ብኢንስታግራም ወይ በዚ ቲክቶክ፣ ቲክቶክ ናቱ እኳ ናይ ውሽጢ ኣይትሰርሕን እያ ዘላ፣ ግን፣ ንዓይ ከማን ጸሓፋለይ፣ ዋትስኣፕ ናቱ ክህበክን ይኽእል እየ፣ ጸገም የለን፣ ተላለየኦ፣ ደስ ይብለኒ። ናቱ ሎሚ ዓመት ኩላትና፣ ያ፣ ጽቡቕ ክንሰምዕ ተስፋ ይገብር። እሺ? ብጽቡቕ ክንዓጽዋ እዚኣ ቪድዮ ከማን ይኣኽለና። ሰሰናይ፣ እቲ ትምንየልኩም ፍቕርን ሰላምን ንኹላትና ይፍጠረልና። ባይ፣ ኣብ ዘዘለናዮ። Thank you። ባይ። ናይ ሹፋ ሊንክ እባ ከዓ ሓዳሽ ሓዲገ ኣለኹ፣ ግን ኤክስትራ ቪድዮ ክገብር እየ። ሹፋ ሊንክ እባ ሓዳሽ ሊንክ ሓዲገልኩም ኣለኹ። እሳ ከዓ ፈትሽዋ። እቲኣ ሓንቲ ኣብያቶም ነይራ ንገሊኦም ወይ፣ ያ፣ ኣባ፣ ኣይ፣ ሽማ ከዓ ኤክስትራ ቪድዮ። Dankeschön። ብነጻ፣ ብነጻ፣ ብነጻ እያ እቲኣ ሹፋ ሊንክ። ዋይ፣ ኣታ እዚ ጸሓይ ምርኣይ ኣበይ፣ ኣበይ እዩ ዘሎ መዕጸዊ? ዋ፣ ከመይ ደኣ እዚ? ኦኬ፣ ባይ። ጸሓይ።